سمعت نبر ربنا نبلنا نسوع أكلنا سنقاي قدس من خاتم سام فاركان تاب سمايكم دمام تريقون على تنجرانا لما بنا أنا أنزل بدلنا بدلهم كم زحرقنا لهم بدلنا نعسنا سمعت نبر ربنا نبلنا نسوع أكلنا يتونا من قصنا حيلين كبر النزل على ما كاي معي وزتي مريم بنا قدس كبريل ملا سلام تا سلام لكم حلنا غدن قلي خي بس قاخون دنقلي خي عدي جابير تواد قويتا سراوي سلام لكم سخي كوان السبرختي خي فركارس خمبرخيو وملتا تسقى جابير مساخيو وفست الدسوالتي حتياتنا سريلنا نفشت ودخيس كورساس منتانا محرات لمن النعمين افتاهو يسرق جينهم لكن ودانيس كورساس كاني كانا سريات يردم ساتي أبس أول دلوبر كساتي وران أنتم أبيك تويد يبنا توران سارقو سنات بتسمكم كن فتانون سانا يرسيان سبلان سمات جيو مهار نكرسس مر عصر تغلتي جيو مهار نكسوس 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 زخالبا محرنا وزنتنا محلونا بابن منفس قدوس فأنت أجزيتنا مريم مهار نكسوس مر عصر تغلتي فأنت أجزيتنا مريم مهار نكسوس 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 ناي مسجانا سلوت سناي نجار نزجبرنا يقربها لجابي ربون قويتنا أملغنا مدحنا يسكرس نمسكنا لنا سورنا ردينا نحلونا نقربنا نتقبلنا تمعونا نتمنى سعادة سعادة ونفس إن أي حجوم بزعد السؤال زيان بقول زماني وثنا بسم سلام كلنا كل سعودية برام نحن وقيتنا جابير كل تهزابون قيتنا نحن بدحنا يسكس تقول كل قبرنا من تقول قبرنا وتقول قبرنا مسكنا كلا سلا سور كنا نزرد أخنا نزخلقنا نبغى سلا تقرب كنا نتقبل كنا سلا زعو كنا نزتنا كنا سعادة ونسلا زب سخنا مسكنا كلا وقيتا يقرب لنا وما كرسب سلا زندبنا كلنا أم هرت كون دلنا نزعد السؤال زيان كل زماني وثنا ناخاب بفرا بفسم سلام كبسم هذنا كل غنات كل مكران حلهم كل زغن كل قبر سيطان مخروخ فأسبات من العرسلان أقويتا كبير كاب كل حزب خاونار كاب زرياب زلنا يجوبوتا ونار يتعمن زحشن عزلنا تمن كريتين كل حال سلام كريك السلطان زعب كنا نساخم كاب كل غفاد احنا نبالغ نمبرنا فتنايتت ونحر ودغا بيتنا نمخم مدحنا يذكر اساس من تفقر سبيل بس قبر محرتنا عتان شغام عرم قوم زغن من بس كل سن مسكانا صنعتهم وزل كلام كل ساعه نزل على ادم امين اين السحا مزمور مزمور 5 عدن وامنا كم سالقا محرن كم تعبير سيد امسس كما سيد بك حسبا كما حتى تيناترين انا بسايك اللي تعلق مع حتى كل بيجي زرا خاص عاد دخان سون كاتر كبس انا اخذ رايد أم كني خاكي جور كنا بابا ساتولد كني كابا حتى تنسيت نحن حكى وش تغطر لي أربعون تعم هر من تخص على جسم زاسر إنك عبرت كسرس كمان تنزغت كد كي ناصر تحب قصص بعدها حق سناس معي كد كابا حتى يعطيك كلنا بزل أو سين دبسس وعم له صري اللي بفترة لي سنة منفس كاوش تحدث كاب قد كي دربين حق اسم الحكام بسلي فهذا نعم نفسون دق فن ما قد خان مفرسهم ما فرسهم ربيه حتى أنا باخم لشيء وعم لخم مرحني كابر هذا ما نكفي سانين ترك حال الكتب لل يا بويتي عفين مسكان خلنا قرص خنا خليك فت مسوات باب بلا كان انت زي كونس مغرب كل كان ري مسوات مرغرايت وغني خم مسوات املاخ صور منفسي واملاخ نسورن كنت بايت نقني خا مسيم صق خاصن ناي قبر الله مكاتات يرسالم شو مسوات صدق بزحر مسواتي ومل مسوات باك بلا كاي شو ام مسوي خارف قرب الكايو هللويا آمين هللويا صلاة دكاس نخرسس نقسين أملاخين نقرب له حتى أتيك حد قال لك ألمنا عدلنا بدتره. مزبوط. إذا ساعات أنا دارتك قويت أينا يذكر سسم خبرين فأنت ساعات ما عتنيا كمان دك أسام صار مسألة زغنة كم ودعتا كذي أدمسات تغصر صلاة كذي دكاس نكر صلاة نقسين أملاخين مسجانا قرب له حتى أتيك حد قال لك ألمنا آمين. آمين. مزمور 230 عشلي 230 حدن حرقوين
132 هيوت 233 سارة 234 أبو عشي 237 أبو مرقيتا 238 سامويل 240 هو 236 نعقم لكم يا رب باش سماخون سوري أنا يتقاقي ميوت غيركم سي بزي دمس دبل كيكوني لا يتحزن 236 كنا صبالو 36 ده بيعمل ايه هو 37 236 يلا هو 37 وصل هاي 240 حدا أنا خمباي 240 كلتن عاشلي 240 شدشتن هاراغوين 240 شعاتن أنا خمباي 240 شمنتن سامويل تعمل كانت هنا عويل كان ببا ميتي زل سامي هو 100 هذا لها سامي هيوت بلن ببيا 240 شمنتن እሺ ዶክተር ቴንክ ዩ ሃሌሉያ እግዚአብሔር ካብ ሰማይ አመስግንዎ ኣብ አርያም አመስግንዎ ኩልኩም መላእክቱ አመስግንዎ ብዘለኩም ሰራዊት አመስግንዎ እተን ፀሐይን መርሕን አመስግንኦ አቱም ብሩሃት ኮባኹብ አመስግንዎ አቱም ናይ ሰማይ ሰማያት ኣብ ልዕሊ ሰማያት ዘለኹም ማያትን አመስግንዎ ንሱ አዚዙ ተፈጢሮም እዮም እሞ ንስም እግዚአብሔር የመስግንዎ ንዘለዓለም ዓለም አቅሞም ዘይሓልፍ ሕጊ ከዓ ሃቦም ንእግዚአብሔር ካብ ምድሪ አመስግንዎ አቱም ገበላት ባሕርን ማዕሙቕ ኩልኩም አቱም ሓውን በረድን ኣስሓታን ግመን ቃሉ እተሰልጥ ሃበልቡላ አቱም ኣኽራርን ኮረቢትን ኩልኩም ፍሬቲ ኣእዋምን ፅሕድታትን ኩልኩም ኣራዊትን ኩልኻትኩም እንስሳን ለመም እትብሉን ነፈርቲ ኣዕዋፍን ነገስታት ምድርን ኩልኻትኩም ኣህዛብ መሳፍንትን ኩልኻትኩም ፈረዲ ምድርን ኣግባዝን ኩረባትን ዓበይትን ምስ ንኣሽቱ ስሙ በይኑ ልዑል እዩ ግርምኡ ኣብ ልዕሊ ሰማያን ምድርን እዩ እሞ ንስም እግዚአብሔር የመስግንዎ ንህዝቢ እውን ቀርኒ ኣልዓለ ስለዚ ኩሉ ቅዱሳን ደቂ እስራኤል እቲ ዝቀርቦ ህዝቢ የመስግኖ ኣሎ ሃሌሉያ ሃሌሉያ አሜን ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያት ወምድረ ቅዱሳት ስብሐትከ ወንጌል ሉቃስ ምዕራፍ 2 ካብ ቁጥር 25 ክሳብ 32 እነሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ እዚ ሰብኣይ ዝጻድቕ ንኣምላኽ ዝፈርሕ ዝጽንዕ እስራኤልን ዝጽበ ነበረ መንፈስ ቅዱስ ድማ ነበሮ ነቲ ቅቡእ እግዚአብሔር ከይረኣዮሞት ከም ዘይርኢ ድማ መንፈስ ቅዱስ ተገሊጹሉ ነበረ መንፈስ ከዓ ናብ ቤተ መቅደስ መፀ እቲ ኢየሱስ ህፃን ወለዱ ከም ልማድ ሕጊ ገብርሉ ምስ ኣተዎ እሱ ድማ ኣብ ኢዱ ሓቑፎ ንኣምላኹን ኣመስገነ ወጎይታይ ነቲ ንምራህ ኣዛ ብርሃን ህዝብኻ እስራኤልን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ምድሓንካ ዓይንተይ ካብ ረኣያስ ሕጂ ከም ትዘረባኻ ንባሪኻ ብሰላም ተፋንዎ ኢኻ በለ ምስጋና ንእግዚአብሔር ኣምላኽ ይኩን ኣሜን ብክርስቶስ ኣምላኽና ምሴር ኣቦኻን መንፈስ ቅዱስን ሎምን ኩሉ ሰዓን ይሰግደልካ ኣለና ኣሜን አሜን ክፍልታት ጸሎት አስሌ አራይ ከመይ ውዕልኩም ክቡራት ስድራ ክፍልታት ጸሎት እንሆ ኣብቲ ቁኑዕ ፈራዳይ ክቀውም ተዳልየ ኣለኹ እቲ ኣብ ምግጋይ ዝሓለፈ ዕድመይ ዝኾነኒ ንፍርድን ብቑዕ ስለ ዝኾነ ብብዝሒ ሓጢኣተይ ርዕድን እንቅጥቀጥን ኣለኹ
كنفسي أنا أم مريت تنبرك بهاللخص تنسحي مخنيات المريت أب مقابر هاي ودسون إيو عموت كأب تذكروا يلبون أب جهنسات وين زمسكنوا يلبون مو كابدك أس تغيت تنسي أخي نعم مدحني أخي بنسحة أو أملاخي محرني نادحنا ننبركت تمهتني أمين سكانا أنا أب نولد نمنفس قدس لما كل شيء عن زي العالم عالم أمين أمين موال سب زي ودع حالك وين أي تعمل أبتك صاري حالة موال سب زي ودع زي عالم زي زي العالم زنبر انت زخون سي نفسي نتصور زخونة مهنيات محلوكي نيرو جنك تتيف زخونة تكبارات كنت تحمق أكيكن أقمتي حقا يامس قلع أب عرات حاتيات ستحكي أب تشللتنيان كد عن سقاهم كاللخي انتا يتتبيو ملسي أو كريستوس أملاخي بتي عزيزة فرح فردخاء سنبت نتزلال ماي فردخاء انبركاخ بتي ملكتها ونتزبراء آي برحان كان قد كتارلخو أنا حسهم دنس أب عراتي دك سزلخو أب هيوتي ونزي قدس غنكو نيتي تقبل قرص أبن بمساد أفل بينا وأخو أو أملاخي أملاخ أنا قبنين يعيمو يقرب اللي يقبل الله ينزو فني والعالم ونسأت دنقل ساري سارة أوكي فرح ونسأت دنقل نباريخي تقول طف تلال رديت كي زرقهي نتي هلناي كم معبل زقامات كفو حسابات كباير حريوم نت أهممتي نفسي بخنتو نت عندي حلواتات في والومو اللومو نابتلوتن من نقعهن أبقسيا مخنياتو نسخي كاليتن مهرات تلمن على تعدن يخي عدمن هوت نقصين أملاخين بويتا يسوس كريستوس تسفاي إخي آمين آمين أويتا سامير على خلا تعمل كادي اللخو حلو نبخير أويتا وقويتا بزاليت زي أنا عامو بزي حتيات كنا حدر حلونا وأملاخ أبوتاتنا نسخا بروخيخا برختك أزي وزحيو قدسم كاون نزل عالم كفر زمل أيو أمين وقويتا خمت أبخات وكيلنا يزلنا محرتك خم تخون لنا عند كله نعاخا يتبع اللو أمو نسخا خا أبقوان مقبتهبهم وأملاخنا نمرحانينا وتشفى كله سنات مدرس معنا وقويتا نسخا خابز عليه زنزل ألم تدحننا أنت عقبنا أمين وقويتا بروخي خامو فردخا مهارني وقويتا بروخي خامو حق نتكارد أني وقويتا بروخي خامو كبرخا أبرها اللي وقويتا محرد كان نزل ألم ينبر وقويتا أنا عين تكبر إيركا خاولدنا ولدو معقبي سلزخون كأيتن تسقني وقويتا أنا عاخا بدي لأمو محارن النفسي أدحننا بالكوتس اللي ألهو وقويتا أباخا توكيل ألهو أدحنني فأدكا قبرك أمهارني نسخا أملاخين فالفاله هوتيخا ببرهان كادم أينا برهان نرئي محرد كان أبتم زفلتوخا كبرخا أنا بكون علب تمسع سقان برخة مسقانان بحق أنات كايو وقدم عالم زل عالم قدم عالم زنبر كان نزل عالم تنبرن زلخان أبون ولدن منفس قدسن نعاخا مسقانا وداسي قرما يقبأ لو من كل ساعة نزل عالم آمين ولعل قويتا بأخا مأمانن اسم كام زمارن سنا يمو محرد كاب تصبح حق انك كادما ليت أزنتو داسي سلس قدس أبوي ملقيتا رايح بدتر قداس يسلس قدس እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅድስት ድንግል ማርያም ዝተወልደ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ዝተጠምቀ ኣብ ልዕሊ ዕፀ መስቀል ምእንተና ዝተሰቕለ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታን ዝተንስአ ብምስጋና ናብ ሰማያት ዝዓረገ ኣብ የማን ኣቡኡ ዝተቐመጠ ኣብ ሕያዋንን ሙታንን ክፈርድ ከም ብሓድሽ ክመጽእ እዩ። ኦ ጎይታ መሐረና
مسغانا نعبون ودن منفس قدسن لومن كل ساعة نزل على معلم آمين. او سلس قدس محرنا او سلس قدس محرنا او سلس قدس محرنا اغويتا حتياتنا حدقنا اغويتا بدلنا يتسبسبلنا اغويتا وسانا يقربلنا اغويتا نحمات سوغاب صحيا مامن قدسن كالكا فوسم اغويتا نتم جمعت بوتاتنا نديتاتنا نحواتنا نحاتنا كانا بسم عرف اوغارو حتياتنا سوغان كاغويتا ردعنا لمانا فاتقبلنا كورن مسكانا بوسم عرقن قدسنا نعغا يكبا أمين أغويتا محرنا غويتا محرنا غويتا بارقنا كمزئنا بلنا كان مسكنا كابوغات ورنا سمعتنا برابونا سنقاي قدس مستغات نزاع فعل كامتاب سمايكم يالا تنجرانا لما بلنا بدلنا نسلام لغنا رسي حيات ورين سلام أمين عزت يا مريم بناي قدس جبريل ملا سلام لك لكم لنا غدن دلي غبس دافون دلي أتى جابير تبعت قيتا سراوي سلام لك لكم سركان سبرتي غيفرك رسكم بغيب ومن تسقى جابير مسخي وفسد جسولك أتياتنا سريلنا نفتو دخل يسوس كريستوس من تانا محرت لمن لنا آمين. مسكانا نقدس تنقل مريم إيرو إلتراس آيفون او قدس ملئت تصقا كل جزي دنجل زفانكي ولادت أملا أدكوش سلام لبلكي ننتي حتياتنا كحادقلنا أفقر ودفي صلتنا عرقلنا نحكينا برهان يسوس كريستوس أملاخنا زولتكنا قدس دنجل سلام لبلكي نحاتيات نفسنا حديدو في محرنا ناب قويتا لمنلنا وقدس دنجل ماريان ولادت أملاخ نزر سب منتي أمالادت ناودخ يسوس كريستوس بهدقات حاتيات كتصبونا لمنلنا وانا حكي نجس دنجل سلام لبلكي وانا أمالي أملاخنا زولتكنا كرعزرنا سلامتانا أربلكي ودنجل قويتا يسوس كريستوس تأمنت أمالادت حاتياتنا من تحت قلبنا تذكرني متو ጸሎተ ሃይማኖት أصلي عد حقنا برهان نخبركي هو قدست دنجل ولادت أملاخ ندحاني عالم سلز ولد كلنا متيوخا نفسنا سلز دحاننا نمسكنكي او قويتانا نكسنا ندحانينا يسوس كريستوس كبرنا عخايفون نسخانا هواريات مقصوم نسمعتات أخليلهم نصادقان إللتهم بيت كريستيان صنعات نحاتيات حرقت بحادث ملكوت الثالوث قدوس نبصر نسجدن نكبرون أوغيتا محارنا أوغيتا محارنا أوغيتا بارخنا آمين. آمين ناي ሃይማኖት ጸሎት ህይወት እሺ ናይ ሃይማኖት ጸሎት ኩሉ ብዝሓዘ ሰማይን ምድርን ዝርአን ዘይርአን ዝፈጠረ ብሓደ ኣምላኽ እግዚአብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረት ምስኡ ህሉ ብዝኾነ ውሉድ ኣብ ዋህድ ውል ንኣምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ሓቀኛ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይከኡ ግን ኣብዚ ምድሪ ዘሎ ይኹን ወይ ኣብ ሰማይ ዘሎ ምንም ዝተፈጥረ የልቦን ምእንታና ምእንቲ ሰብ ምእንቲ ምድሓንና ካብ ሰማይ ዝወረደ ብመንፈስ ቅዱስ ካብ ቅድስት ድንግል ዝተወልደ ካብ ቅድስት ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘመን ጴንጠናዊ ጲላጦስ ምእንታና ተሰቕለ መከራ መስቀል ተቐበለ ሞተ ተቐብረ ኣብ ቅዱስ መጽሓፍቲ ከም ዝተጻሕፈ ኣብ ሳልሰይቲ መዓልቲ ካብ ሙታን ተፈልዩ ተንስአ ብክብሪ ናብ ሰማይ ዓረገ ኣብ የማን ኣቦኡ ተቐመጠ ከም ብሓድሽ ንህያውያን ሙታን ክፈርድ ብክብሪ ክመጽእ እዩ ንመንግስቱ እውን መወዳእታ የብሉን ጎይታን መሕወይን ብዝኾነ ካብ ኣብ ብዝፀረፀ መንፈስ ቅዱስ ንኣምን ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተናገረ እዩ ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስቲ ቤተ ክርስቲያን ንኣምን ሓጢኣት ንምስትስራይ
ሓጢኣት ንምስጥራይ ብሓንቲ ጥምቀት እውን ንዓምን ትንሣኤ ሙታን ንዘለዓለም ዓለም ዝመጽእ ህይወት እውን ተስፋ ንገብር ኦ ጌታ ጸሎትና ሰሚዕኻ ሓጢኣትና ሕደገልና ኣሜን ክሪያላይሶን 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 ቅዱስ አቡና በጌታ ቅዱስ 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 እግዚአብሔር ጎይታ ሰራዊት ሰማይ ምድርን በክብርኻን ብልግስኻን ሙላእትየን ወንኩሉ ትመልኽ እግዚአብሔር አቦ መሐረና ወጎይታ ሰራዊት አምላኽ ኃይልታት ምሳናኹን ምክንያቱ ኣብ ግዜ ሽግርናን ጭንቀትናን ብዘይካ ኻረዳ የብልናን ወአምላኽ አባና ሕደር ንበደልና ቅሬታን ምሕረትን ግበረልና ትብልየትናን ብዘይድልየትናን ዝገበርናዮ እቲ ብፍላጥን ብዘይፍላጥን ዝሰራሕናዮ ስውርን ጉሁድን ዝኾነ ሓጢኣትና ምእንቲ ትብልዕልና ስም ቅዱስ ስምካ ኢልካ ወጎይታ ይቅረበለልና ወጎይታ ከም ምሕረትካ እምበር ከም ተግባርና ይኹን በከመ ምሕረትከ አምላክነ ወኮበ አምላክነ ከትካ አምላክነ ወአክብረና ምስጋና ከምዚልና ክንጽልይ ሰማያት ነብረቦና ስምካ ይቀደስ መንግስትካ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣውሰናን ሕደገልና ካብ ክፉእ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለዓለም ናትካ ኢማ ኣሜን ኦዝቴ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክም ድንግልናኺ ድንግል ኢኺ ኢታኺ እውን ድንግል ኢኺ ኣደ እግዚአብሔር ሰባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ሰረየልና ነፍቲ ወድኸ ኢየሱስ ክርስቶስ ምእንታና ምሕረት ለምነልና አሜን ናይ ንስሓ ጸሎት ወጎይታ ኣብዛ መዓልቲ እዚ ኣብ ቅድሜኻ ኣብ ተግባርኹም ብቓል ብሓሳብኹም ብኩሉ ዋሳትና ዝሓጣና እዩ ንስኻ ርኅሩኅን መፍቀሪ ሰብን ስለ ዝኾንካ ምእንቲ ቅዱስ ስምካ ኢልካ ተዓረቐልና ንሕደገልና ብኣምላኽ ብሰላም ክንሓድር ሰላማዊት ለይታሃበና ኣብዛ ናይ ድቃስ ግዜና ካብ ኩሉ ጭንቀት ናፃ ግበረና
كل خفاتن كل فترات صلاة كلنا خان السلام على الآخر سجان بريرانت ما كرسل زغنا حدود بيتنا نملكنا مدحنا يسوع كريستوس تقول مسؤول كبرين وداسين جرمان زلكا ماري خان زغنا وعبد من فتقدسين سجانا يجيبك حج النزال عالم امين تحرنا بسوكا بساعات صلى صلاة وبيتا محرنا محرد كونا بتحنا وابن بسوكا بساعات جديد السماينا مدرين كل بقولة سجر الكاكرسس من أملاخنا بعدنا ويتا قسم زمارة مسنات ملاخان القرآن نتمانا زغدنا يوم حتى تنياتات تمحر حتى من الساعات من يشبه هو كنبر برمات زيت رلي من تصبح يبذل تسعة سمايات كرهبو كل من بدنا تتقدم وبيتا بزا ساعات أنا كل ساعات لما أنا نتقدر وتناك أنا علنا تزادات كان قبر مرحنا أنفسنا قد سجانا حساباتنا ننسخ كمنيتنا من سمر حمامنا فوز فتاتنا حدا قال كان كل حزن سكات برد عنا كلنا كنا قب قدسان ملاك حلونا أولاد ابنات كنا من رحمتي نبت زي مرمر زي وشان تتكلم بس عدلنا إسخان زل على بروحي خامين وقيتا كبر مسكون ودخا إسخات سمسوس اللي خلهم كم زولنا ولا خمس مهرنا كم زلنا خمس وعكاب وقات برنا سمعت رب ربنا سمك يقدس من قصات نساء فاركان طاب سمايكم بالمان تريكون على تنجرانا فمهبنا نحن نجبدلنا بدلهم كم زحدقنا لهم بدلنا نعمسنا دقلنا فادحنا نمبر فتنا يتولنا من قصتن هايلن كبرن زل علم نتكاي مأمين وزتي مريم بناي قدس كبريم ملا سلام سلام لك له حلنا خدن قليفي بسقاخون في أبري جابير تها وإذا سراوي سلام لك له نسبك عن السبر افتيغي فركر سخون برغم تسقى جابير بساخي وفسد بسوتي حاتياتنا سريلنا نفتو ودخي يسوس كريستوس انتانا محرت لمن لنا امين الله هو يسمع لنا كلهم حزب እግዚአብሔር ناز قدس بيت ክርስቲያን ትህቦ ናይ ሰሉስ ጸሎተ ሰርክን ከምውን ትሽዓተ ሃብታት ቅድስት ቤተ ክርስቲያን ኣብዛ ዘለኹም ኾንኩም ብጥባኣትን በአንቃድዎን ትካታተልዎ ዘለኹም ቅድስት ቤተ ክርስቲያን እሴተ ጻድቃን ኣስበተ ፍታን ንኽፈልኩም ትብል ንኹሎም በስ ሰዓት እዚ ቅሳነት ዕረፍቲ ሃቦም ኣብ ቤት ማእሰርትን ዘለዉ ምውፃእ ሓራ ይፍጠረሎም بموت سجان استفلينا جنة من سماوات هاجر قدسان يورثهم أمرير حزن نزلهم دبس قدسان يدبسكم نقول له نها زستوعل أمره هبو موداتنا يسبق لنا أبتم في حزن يزلنا عرستي شمونته نتبي شمونته محبراوي سجمات عبزبلي عبز حلفه ጉባኤታትና ዝራእናዮ ሓደ መበለታት ዘኽታማት አረጋውያን ሕሙማት ስንኩላን ሕዙናት ስደተኛታት ኣብ ዝሓለፈ ጉባኤና ዝሓለፈ ሰሙን ከዓ 8-9-10 ስለ እስራት ኣጋይሽ ፍታሓት ዝብሉ ኢናሪና كم كريستيان كم سعادة كريستوس كم دك قدس بيت كريستيان أب كم زيوم زمسلو بقالك زامير مسرت نتاي كنجبر كم زجبانان تزجبانا مسجبرنا نرخبو مدراوي بركتن صقان زلالماوي هوتن زجبانا مزي نجبر زمس سعبينا كم فقاد زابير رينا نيرنا لومي 11 بزعبا مخانات 12 نعمت زقالعو سرحتنياتات زقالعو 13 مرخات كالوت سباتون كاب كم فقاد እግዚአብሔር كاب مخانات زبلنا كنري توم مصحف حزنا زلنا اب قد 312 زلنا سوفت كوبي تقوموا زلهم كا 348 ገጽ ማለት እዩ 11 መኻናት ዝር እስትዚ ናይቲ 8.8 ማሕበራዊ ጸገማት ዝብል እዩ ስለዚ 8.8 11 ያዘላ መኻናት
تبل مالتي سلوب دما يقولوا ود محبر حزب እግዚአብሔር ክኸውን አይክእልን ንቆጾም አይበል ነዚ ሰብ እዚ እግዚአብሔር ከምዚ ይብለሎ ሰናብተይ እንተሓሊኻ ንዓይ ዝሕጉስ እንተዳ ሓሪኻ ኪዳነይ ካንተ ጽኒዕኻ ኣነ ኣቤተይን ኣውሽጭ መደንበይን ስፍራ ካብና ያወዳትን ኣዋልድን ዝበልዕ ስም ድማ ክህበካየ እወ ዘይርሳዕ ዘለዓለማዊ ስም ክህበካየ ኢሳያስ 56 ቁጥር 3-4 ወእግዚአብሔር ጎይታ ሰራዊት ውርደት ባሪያኻ አጸቤካ ሪኢኻ እንተዘኪርካኒ ንባሪያኻውን እንተዘይረሲዕካኒ ንባሪያኻ ተባዕታይ ውሉድ እንተዳሂብካኒ ኣነ ድማ ኩሉ ዘመን ህይወቱ ንእግዚአብሔር እውፍዮ ቀዳማይ ሳሙኤል 1:11 መኻንነት ቀሊል ዘይኮነ ስነ ልቦናውን ማሕበራውን መንፈሳውን ጸገማት ዝፈጥር በዳይ ኩነት እዩ ኣዝዩ ዝውትር ብምዃኑ ድማ ናይ ብዙሓት ስድራቤታት ኪዳናትን ዝምድናታትን የናውፅ ንብዙሓት ድማ ዘለዓለማዊ ጥፍኣት ኣሕሊፉ ንዝህብ ፍትሕን ዝሙትን የቃልዕ ኣሎ እምበኣር ቅድስቲ ቤተ ክርስቲያን ትኹን ኣገልገልታን ህዝባን ነዚ ጠንቂ ምፍታሕን ዝሙትን ዝኸውን ዘሎ ጸገም ብኸመይ ብቓል እግዚአብሔር ብግብረ ሰናይ ከም ዝዋግእዎ ክፈልጡ ሓላፍነቶም እዩ ዳርጋ መብዛሕትና ኣተሓሳስባና ብምህሮ ባህሊ ሰብ ዝተቃነየ ስለ ዝኾነ ውላድ ዝሰኣነ መጻምድቲ ዝገፍዕን ናብ ሓጢኣት ዘጽድፍን ንእግዚአብሔርን ሕጋጋቱን ድማ ዝጻረርን ኣካይዳ ኢና ንኸይድ ውሉድ ምስኣን ብዙሕ ጠንቅታት ዘለዎ ጉዳይ እዩ ገሊኡ ዝፍለጥ ገሊኡ ድማ ገና ዘይተፈልጠ እዩ ይትረፍ ውሉድ ምስኣን ዝኣክል ዓብይ ፈተና ካብዚ ብሚልዮናት ዝቁጸር ጸጉር ርእስና ሓንቲ እኳ ብዘይ ፈቃድ ኣምላኽ ከም ዘይትወድቕ ጎይታና ንመድሓኒት ክርስቶስ ባዕሉ ኣረጋጊጹልና እዩ ማቴዎስ 10:30 ኣብቲ ሓፈሻዊ ክፋል ናይዚ ትምህርትና ብስፍሓት በሪሁ ከም ዘሎ ድማ እግዚአብሔር ሰናይ ኣምላኽ ስለ ዝኾነ ብዘይ ሰናይ ምኽንያት ዝኾነ ሰብ ውሉድ ከም ዘይከሎ ንዝኾነ ሰብ ውሉድ ከም ዘይከልኦ ከነስተውዕል ይግባአና ገሊኡ ሰብ ውሉድ ብምስኣን ክፍተን ከሎ ገሊኡ ድማ ብዝወለዶ ውላድ ይፍተን ግዳ ሓቂ ካብ ናይ መኻናት ፈተና ናይ ውላዳት ፈተናት ኣዝዩ ዝኸበደ እዩ ዘይወለደ ሰብ ብዛዕባ ገዛ ህይወቱ ጥራሕ ተሓታት ክኸውን ከሎ እቲ ዝወለደ ግና ብናቱን ብናይ ዝወለዶም ደቁን ህይወቱን ተሓታት እዩ ዝበዝሕ ሰብ ይትረፍ ብዛዕባ ደቁ ብዛዕባ ገዛ ህይወቱን ዘይሕተት መሲልዎ ደስ ከም ዝበሎ ስለ ዝነብር ነቲ ናይ ውላድ ፈተና ከቶ ኣየስተውዕሎን እዩ ብዛዕባ ዝምገቦን ዝለብሶን ዝመሃሮን ጥዕንኡን እንተዘይኮይኑ ብዛዕባ ደቁ ኣብ ቅድሚ መንበር ፍርዲ ክርስቶስ ብዛዕባ ዘለዎ ተሓታትነት ግና ዝሓስብ ሰብ የልቦን ስለዚ ድማ እዩ ፈተና ወላዳት ካብ ፈተና መኻናት ዝቐለለ ኮይኑ ዝስምዑ እንተወሊድና እንተኸይወለድና ኩሉ ግዜ ኣብ ትሕቲ ፈተናን ትዕዝብትን ናይ ኣምላኽ ከም ዘለና ንሓንቲ ካልኢት እኳ ክንዝንጋዕ ኣይግባአን ኣብ ናይ ሓደ ሓዳር ሓዲኦም ናይ ወሊድ ጸገም ከም ዘለዎ ምስ ዝገሃድ ኣብቲ ሓዳር ዓብይ ነውፂ ዝፍጠር እቲ ወላድ ባህሊ ነቲ ዘይወልድ ዝበሎ መጻምቱ ክፈትሕ ይፍተን እቲ ዘይወለደ ድማ ከይፍታሕ ይሰግእ ዝበዝሕ ሰብ ሰበይቲ እምበር ሰብኣይ ዘይመክን ስለ ዝመስሎ ነዚ ስዕብ ሓጥእ ምኽርታት ብምሃብ ብርቱዕ ጸቕጢ ይገብር ነቲ ዘይወልድ መጻምልቲ ናይ ምፍታሕ እማምን ጸቕጥን ካልኣይ ብወሰን ናይ ምውላድ እማም ሳላ ዘመናዊ ሕክምና ናይ ወሊድ ጸገም ዘለዎ መጻምልቲ መኖ ምዃኑ ብቐሊሉ ስለ ዝፍለጥ ከተነጽሮን ረድኤት ዝርከቦ እንተኾይኑ ክትሕክሞ ይከኣል እዩ ክልቲኦም መጻምልቲ ዝኾነ ናይ ወሊድ ጸገም ዘይብሎም ምዃኑ ተረጋጊጹ ክነሱ ውላድ ዘይረኽቡ
بفتح مستفلالين كلاي زموتاو حدار مسمسرتون كلت يوم زولدون اللو كابز حق زتبقسنا امبار ناي سئنت ولاد صقم كبيد محبراون منفساون صقم مخانو كنزب نخئلينا اتخاب بأملاخن حقاقاتون لعلي بولاد زقدسب ناي زموتاو مريچاتات يزودق اتولاد كابت زل عالماو ناي زموتن سعمينن كدحنو ايكلني مسعات مسكونه اتوم نفقروم دقنا زيكونس اتحقو زفرسنالو املاخ يزفردنا سلازي مئنتي مواتي ولاد يلكا مستزل عالماو املاخ مبعاس ود سبك قبرو زخيل زخفأ مرجع ايو سلازي قدس بيت خريستيان ابتم بعلا خيدان زأسرتم قناخا والله السعنو دكا ازيلو علاقة الوقت قبري قبا نتيك زابير بلولاوي سلطانو بسناي بحريون زهابون كنتات بسقاق قبلون خطر دوم من يقبا كيدان كابولاد لعلي عزيز خبر مخانو بأز نعود كتستمهروم يقبا بلو خفاتحون بوسن كوالدن كلو نتحلافو ولا ترحمبر نتزل على موسقاي زولد زمت يرئي وخمزي اللو خطا غنزبوم يقبا عصمه سغا خونه عركه محازا نايتولاد تباهيلو زتقمته سب نتزحاليلو زمسلوم وغنوم ناب زمت كم مدففا كحلو خطاستمهرومن كتتنققومن يقبا نتون ولود بمسان زغيه زلو مصامتن ناي قربا بيتسبومن كتصنانع تقدسنا خصنعو خطتابع يقبا امرح تقسنا تملكيتهم زلو نتون ولاد زي بلوم سلوبات እግዚአብሔር زهابو مصنانع قالاتن تسفان عزي بزحو كل زخل املاخ ስለዝኾነ ከምቲ ንቆራያትን ንዑራትን ዝፈወሰ نعاتهم ونفوس بزحات قلعو كحقفهم مخال نيرو اب كند ولاد غنا ولا درزن قلعو توليدهم فغنا صفوهم زي كلو زي رسع زلا علماوسن كهبهم اتسفهم تم خانات غنا بزي كان املاخ زحقوس محراين كيدانون تزازاتون اصنعكا محلاون كالئ مرجا خهلوم ايغبان قدس بيت كريستيان دقان ابتم ولاد سانو خغبرو زغبا حلافነት ድማ ابዛ እግዚአብሔር ዝበላ ቅድስት ምርጫ خصنعو مدغافي نتوهب كنتاتهم بصقام ان تقبلوا بعتب كصليلهم زي قارص نيمصننا አገልግሎት كوهابهم يغبا نتز سانو ناي ولاد فقري زتك فقري خنصغبهم ድማ يغبا ዝበዝሕ ግዜ አባህልና ولاد ዝድለየሉ ምክንያት اب غزي شمغلنا زطورخا دقن نمركابي بيت كريستيان كونه حزبا نتوم طوار ولاد سانو كلاتهم غبو فقرن اخبروتن زمولو نابيوت تغبر انت خوينا نت زيت دلاي حاط مرጫታት كيمرصو يحجزومي ابت مريح تقسنا تغليص زلو ناي قدست حنا صلوت كم نغنزبو زي مولاد ابتم بوز فتنو سبات ناي وردت سمعيت يزفتر عدست ኤልሳቤጥ مستنست بلتقال نزناي قدست حنا ابهلا زصنعيو دحرتن معلتات تين ኤልሳቤጥ ሰበይቱ ጠነሰትሞ ويتاي نعي بزرائيلن مع كم زقبر الليلة عموش ورحي نفسها حابئت لوقاس حادة 24-25 سلازي اتخاب كبابيهم زلو كريستيان حزبي نتوم ولاد سانو مصاملتي لعل خبرتن حاليوتن مزري نتاوشچون كوينو زساقيوم ناي وردت وي حسران سمعيت ملو بملو كتفو يخيلي سلازي نتوم ولاد مسان زساقي وغناتنا بخمس السعب بقبر سناي كنا حويومن كن كندقفومن يكالي بزعبوهم زي باتخ صلوت مغبار من تاينا نصلي لهم እግዚአብሔር بمحرته ولاد كهبهم
ካልኣይ ክሳዕ ዝህቦም ብትዕግስ ዝፅበይሉ ፀጋ ከብዝሓሎም ሳልሳይ ውላድ ክህቦም ፍቃዱ እንተዘይኮይኑ ንፅሕፍቶኦም ብፀጋ ዝቕበልሉ ዓቕሚ ክህቦም ብናይ መንፈስ ቅዱስ ምፅንናን ክመልኦም ራብዓይ በገዛእ ርእሶም ኮነ ብድሪኻት ካልኦት ሰባት ሓጥእ ምርጫታትን ስጉምትን ካብ ምውሳድ ክሕልዎም ሓሙሻይ ንሕናን ካልእ ሰብ ኣብ ከባቢኦም ዘሎ ሰብን ብቑዓት ደገፍትን ኣፀናናዕትን ክንከውን ክረዳእና ወዘተ ከፀናንዖምን ኣብ ኪዳኖም ክፀንዑ ዘኽእሎምን ቃላት ምዝራብ ቀዳማይ እግዚአብሔር መንፈስ ቅዱስ ንቁስሊ ልቦም ዘሐዊ ፈውሲ ቃል ክህበና ምፅላይ ነቲ ቅኑዕን ጠቃምን ቃል ክትገልጾ ከም ዝግባእካ ጌርካ ምግላፅ ሳልሳይ ሓንሳእን 2 ሰዓን ተዛሪብካ ምቁራፅ ዘይኮነ እቲ ፀገም ክሳዕ ዘሎ ከይተሓለልካ ምቕፃል ወዘተ ናይቲ ዘለዎም ፀገምን ተኻፋሊ ምዃንካ ዝገልጽ ስምዒት ምንፅብራቕ ውሉድ እንተ ዝርከብ ክፈጥሮ ዝኽእል ሓጎስን ክህቦ ዝኽእል ውሕስነትን ብግብራዊ መገዲ ብምሃብ ቀዳማይ ነቲ ውሉድ ዝህቦ ሙቐትን ሓጎስን ንምሃብ ንስኻን ደቅኻን ኬድካ ነቲ ገዛ ህይወት ምሃብ ካልኣይ ናብ ገዛኻ ብምዕዳም ጓሂኦም ክሳዕ ዝርስዑ በብተራ ምዕዳም ሳልሳይ ውሉድ ክገብረሎም ዝኽእል ዝተፈላለዩ ግብራዊ ደገፋት ምግባር ባዕልኻን ብደቅኻን ምሕፃብ ሓገዝ ምሃብ ወዘተ ራብዓይ ገንዘባውን ዓይነታውን ደገፋት ምርካብ ሓሙሻይ ብፍላይ ኣብ ግዜ ሕማምን ዓመታት ሽምግልናን ተደጋጊፍካ ሙሉእ ሓላፍነቶም ምውሳድ ወዘተ ቁፅሪ 8.12 ማሕበራዊ ፀገማት ንዓመፅ ዝቃልዑ ሰራሕተኛታት ንድኻን ሽጉርን ወዓላይ ኣይተዓምፆ ንሱ ድኻ እዩ ነፍሱ ከዓ ንዕኡ ትፅበላ እሞ ውዕሎቱ ሽዑ መዓልቲ ፀሓይ ከይዓረበ ሃቦ እንተዘይኮነስ ናብ እግዚኣብሔር ከይጠራዓልካ እሞ ሓጢኣት ከይኮነካ ዘዳግም 24:14-15 ግልያይን ገረደይን ምሳይ እንተተቋየቁስ ንመሰሎም እንተነዓቅክዎ ወይ እንተጋሃስክዎ ኣምላኽ ምስተንስአ ደኣ እንታይ ክገብር ምስ ተቋፃፀረንስ እንታይ ክምልሰሉ እየ እቲ ንዓይ ዝፈጠረ ኣብ ማሕፀን ወላዲቱ ንዕኡ ፈጠሮ ነቲ ኣብ ከርሲ ወላዲት ዝሃነፀና ሓደ ዶ ኣይኮነን ኢዮብ 31:13-15 እዚ መሪሕ ጥቕስታትና እግዚአብሔር ንመሰል ዝተዓመፁ ሰራሕተኛታት ደው ዝብል ሓያል ጠበቃ ምዃኑ ነቶም ንእግዚአብሔር ዝፈርሑ ቅዱሳን ድማ ነቶም ኣብ ትሕቲኦም ዝሰርሑ ሰራሕተኛታትን በቲ ኣምላኽ ዝርእየሉ ዓይኒ ከም ዝርእይዎም ዘመልክተና እዩ ኣብ ዓለም ካብ ዝፍፀም ዓመፃታት እቲ ዝበዝሐን ዝኸበደን ኣብ ልዕሊ ትሑት ኣታውን ንዑቕ ስራሕን ዘለዎም ሰራሕተኛታት ወይ ሰብ ውዕለት እዩ ዝፍፀም ኣብ ሰራሕተኛታት ገዛ ኣግራድ ሞያ ዘይሓትት ናይ ጉልበት ስራሕ ዝሰርሑ ሰብ ውዕለት ወዘተ ዝፍፀም ግፍዒ ብዙሕን ዘሰክሕን እዩ ብከምዚ ዝመሰለ ግፍዒ ካብቲ ጠበቃ ውፅዓት ዝኾነ እግዚአብሔር ኣብ ርእሶም መርገም ዘውርዱ ሰባት ማእለያ የብሎምን ኣብ ልዕሊ ሰብ ውዕለት ካብ ዝፍፀሙ ግፍዕታት ነዞም ዝስዕቡ ምጥቃስ ይከኣል ቀዳማይ ብዘይ ድንጋፅ ኣበርቲዕኻ ምግዛእ ካልኣይ ኣብ ጥራይ ከብዶምን ብዕራቆቶምን ምግዛእ ሳልሳይ ምስ ክብደት ስርሖም ዘይመጣጠን ደሞዝ ምኽፋል ራብዓይ ናብርኦም ካብ ኢድ ናብ ኣፍ ምዃኑ እናፈለጥካ ኣብ ግቡእ ግዚኦም ደመዞም ዘይምሃብ ሓሙሻይ ኣብ እዋን ስራሕ ንዘጋጠመ ምብልሻው ንብረት ከምዚ ዓድይዎ ምግባር ሻድሻይ ፀርፊ ምስትንዓቅ መህረምቲ ሻውዓይ ካብ ስራሕ ብግፍዒ ምብራር ሻሙናይ
ጾታዊ ዓመፅ ምፍጻም ወዘተ እግዚአብሔር ነዚ ዓመፅ እዚ ካብ ሰማያት ናብ ምድሪ አንቆልቂሉ ከም ዝርእዮ ኣብ ምድሪ ናብ ሰማይን ድማ ብቁጣዓ ሕነ ከም ዝፈድዮ ደጋጊሙ ገሊፅ እዩ ምክንያቱ ንሱ ጠበቃዊ ፀዓት ጥቁዓትን እዩ መዝሙር 103 ቁፅሪ 6 መዝሙር 146 ቁፅሪ 7 መዝሙር 10:12-18 ወንጌል ሉቃስ 4:18 ነቦና ኢዮብ ኣብ ቅድሚ እግዚአብሔር ፍጹምነት ካብ ዘልበስዎ ተግባራቱ ሓደ ንመሰል ናይቶም ኣብ ትሕቲኡ ዝሰርሑ ገላውን ኣግራዱን ፈጺሙ ዘይንዕቕ ሰብ ምዃኑ እዩ ብዛዕባቶም ኣብ ግራቱ ዘስርሖም ሓረስቶት ክዛረብ ከሎ ከም ዝበለ ግራተይ ማለት ናብ ኣምላኽ ጠሪዓትለይ እንተኮይና ኩለን ትልምታት እውን በኽየን እንተኮይነን ብንብዓት ሓረስቶት ጠልቅየን እንተኮይነን ነቶም ሓረስቶት መሰል ከይሃብኩ ንፍሬኣ በሊዐዮ እንተኮይነ ንህይወት ሓረስቶት ኣሕዚነዮ እንተኮይነ ሽዑት ሃገራት ኣብ ክንዲ ስርናይ ክርዳድ ኣብ ክንዲ ስገም ከዓ ሰዓዕ ተውቁለለይ ኢዮብ 31:38-40 እቲ ፍርሃተ ኣምላኽ ዘይብሉ ሰብ ግና ግራቱ ብንብዓትን ረሃፅን ናይ ሓረስቶት ርሒሳ ከዓበት እንተ ትፈርየሉ እዩ ደስ ዝብሎ ምዕዝምዛምን ንብዓትን ሰራሕተኛታቱ ኣብ ልዕሊ ሕያውነቱ ከም ዝተፈፀመ ክሕደት ይቆፅሮ ናብ ዝኸዶ ከም ዘይብሉ ካልእ ስራሕ ከዓ ክሳዕ ዝረክብ ንሱን ስድራ ቤቱን ብሓልን ግጥምየት ከም ዝግረፉ እናፈለጠ እቲ ንሱ ዝህቦ ስራሕን ደሞዝን እንደዘይተሰማሚዕዎ ካልእ ስራሕ ከናዲ የጉባዕባዓሉ ስራሕ ዝደልየሉ ናይ ግዜ ዕድል ከይሃበውን ብሃንደበት የባርሮ ናይ ገዛ ሰራሕተኛታት ብዘይካ ተኸቢድ ስራሕን ዝወርደን ፀርፍን ማህረምትን ማእለያ የብሉን ኣብቲ ገዛ ብዘለው ተባዕትዮ ብዘይ ዕረፍቲ ዝዕመፃውን ብዙሓት እየን ጥንሲ ምስ ዘጋጥም ድማ ብግፍዒ ይባረራ ካብኡ ወፅየን ብምክንያት ጥንስን ቆልዓን ናይ ስራሕ ዕድል ይዕፀወን ኣብ ድንኳን ወይ ኣብያተ ፅሕፈት ዝሰርሓ ተላኣኽቲ ናይ ፅሬት ሰራሕተኛታት ሓለውቲ ድኳን ዝወርድ ናይ ደሞዝን ካልእን ናይ ፀታዊ ዓመፅን ግፍዕን ብዙሕ እዩ እግዚአብሔር ድማ ኩሉ ይርእዮ እዩ ኣቦና ኢዮብ ብዛዕባቶም ናብ ግራውት ትረሲኣን ዝወፍሩ ጉፉዓት ሰብ ውዕለት ከም ዝስዕብ ብምባል ተዛሪብሎ እንሆ ከም ኣድጊ በረኻ ምግቢ እናደለዩ ናብ ውዕለቶም ይወፁ በረኻውን ንደቆም ዝኸውን መግቢ ይህቦም ኣብ ጉራት ቋርፎም ይእክቡ ኣብ ወይኒ ይቅርሙ ብዘይ ክዳን ጥራዮም ይሓድሩ ኣብቲ ቁሪ ዝኽደንዎ የብሎምን ብርቱዕ መያኽራን የጠልቅዮም መፀግዒ ስኢኖም ድማ ከውሒ ይሓቕፉ ንዘኽታም ካብ ጥቃኑ ይምንጥልዎ ካብ መሳኺን ታሕዚ ይወስዱ ብዘይ ክዳን ጥራዮም ይኸዱ ብጥምያቶም እንዳእቲ ይፀሩ ኣብ ውሽጢ መካቢኦም ዘይቲ ይፀምቁ ኣብ መፅሞቕ ይፀምቁ እሞ ይፀሙ እህታቶም ውፅዓት ካብቲ ከተማ ይወፅእ ነፍሳት እቶም ቁስላት ይጭራሕ ኣለዋ ኣምላኽ ግና ነዚ ዓመፃ እዚ ግዱ ኣይገብርን ኢዮብ 24:5-12 ነቢ ኤርምያስ ብዛዕባ እቲ ደሞዝ ሰብ ውዕለት ዓሚፁ ምዕሩግ ህንፃ ክሃንፅ ዝደሊ ዓሻ ንጉስ ከም ዝስዕብ ኢልዎ ኣሎ እቲ ነቢያቱ ብዘይ ፅድቂ ንውሸጣቱ ድማ ብዘይ ፍርዲ ዝሰርሕ ንብፃዩ ብኸምኡ ዝዕይ ደሞዙ ዘይሂቦ እሞ ረሪሒብ ክፍልታት ዘለዋ ኣባይቲ ቤት ክሃንፅ እየ ዝብል ወይልኡ መስኮት የውፅኣላ ብፅሕዲ ይረባ ብቀይሕ ቀለም እውን ይቐብኣ ብፅሕዲ እንታ ኣገፅካዮ ዶኾን ክትነግስ ኢኻ ኣቦኻ ሳይበልዐ ናይ ሰተየ እንዶ ጽድቅን ፍርድን ኣይገበረን ዶ እዩ ሽዑ ደኣ ደሓን ኮነሉ ነቲ ሽጉርን ድኻን ፍትሒ ኣውፅአ ስለዚ ደሓን ኮነሉ ነዚ ንዓይ ምፍላጥ እንዶ ኣይኮነ ይብል እግዚአብሔር ዓይንኻን ልብኻን ብስስዕትን ብምኽዓው ንጹህ ደምን ብምግባር ግፍዕን ዓመፅን ጥራይ ትሕዝዩ ስለዚ ብዛዕባ ዮአቂም ወዲ ዮስያስ ንጉስ ይሁዳ
እግዚአብሔር ከምዚ ብላሎ ወይ ሓወይ ወይ ሓብተይ ኢሉ ዘልቅሰሉ የልቦን ኣየ ጎይታ ቀባበራ ኣድጊ ከቀብርዎ ጓቲቶም ብኽንየው ደጌታት ኢየሩሳሌም ክድርብይዎ እዮም ኤርምያስ 22:13-19 ሐዋርያ ቅዱስ ያዕቆብን ብዛዕባ እቶም ውዕለት ናይቶም ግራውቶም ዝዓጽዱ ድኻታት ዝገደቡ ሃብታማት ከም ዝስዕብ ኢሉሎ ኣቱም ሃብታማት እስከ ሕጅኸ በቲ ዝመጻኩም ዘሎ መግደራ ዋይ ዋይ እናበልኩም ብኸዩ ሃብትኹም መሽሚሹ ክዳውንትኹምን ብልዒ በሊዕዎ ወርቅኹምን ብሩርኩምን መሪቱ እቲ ምምራቱ ከዓ ክምስክረልኩም እዩ ንስጋኹምን ከም ሓዊ ክበልዖ እዩ ኣብዘን ዳሕሮት መዓልታት መዝገብ ኣኪብኩም ኣለኹም እንሆ ውዕለት እቶም ጉርሁኹም ዝዓጸዱ ዓየይቲ ንስኻትኩም ከዓ ዝገደብኩምዎም ይእውሎ ኣውያቶም ዓጻደውን ኣብ እዝኒ እግዚአብሔር ጸባኦት በጺሕሎ ኣብ ምድሪ ሓንቂዕኩምን ጥዒምኩምን ከም ብመዓልቲ ማሕረድውን ልብኹም ኣስቢሕኩም ያዕቆብ 4:1-5 በዓሉ ዕለት ነቲ ናይ ዕለት ደሞዝ ብዓብዪ ሃንቀውታ ስለ ዝጽበያ ኣፉ ኣሲርና ብጥምዩ ኣበርቲዕና ኸይንምዝምዞ ውዕለቱ ብፍትሕን ብልግስን ክንህቦ ቃሉ ይእዝዘና እዩ ኢዮብ 7:1-2 ቀዳማይ ጢሞቴዎስ 4:18 ካልእ ዓመፅ ከይንፍጽም ፍትሒ ከይንደፍን እሞ ምስቲ ብርቱዕ ጠበቆም ከይንበኣስ ክንጥንቀቕ ይግባአና በአንጻሩ በቲ እግዚአብሔር ብልክስ ዝሃበና ጸጋ ኣብ ልዕሊኦም ግብረ ሰናይ ንምፍጻም ክንተግህ ይግባአና እዩ መበል 13 ሙሩኻት እቲ ንጉስ እስራኤል ምስ ረኣዮ ከዓ ንኤልሳዕ ክቐትሎም ዶ ኣቦየ ክቐትሎም ዶ በሎ ንሱ ድማ ኣይትቕተሎም ነቲ ብሴፍካን ብቐስትኻን ዝማረኽካዮ ኸ ንስኻ ትቐትሎ ዶ በሊዖምን ሰትዮምን ናብ ጎይቶኦም ክምለሱስ ኣብ ቅድሚኦም ግዳ እንጌራን ማይን ኣቕርበሎም በሎ ዓብዪ ምሳሕ ከዓ ገበረሎም ምስ በልዑን ምስ ሰተዩን ድማ ኣሰናበቶም ናብ ጎይቶኦም ከዓ ከዱ ካልኣይ ነገሥት ምዕራፍ 6:21-23 ነቶም ምሩኻት ወሰድዎም ንኹሎም ዕሩቃቶም ድማ ካብቲ ምርኮ ኣልዒሎም ከደንዎም ምስ ከደንዎም ከዓ ኣሳእን ሃብዎም መብልዕን መስተን ሃብዎም ዘይትውን ለኸይዎም ንኹሎም ድኹማት ድማ ኣብ ኣእዱግ ኣስሪሮም ናብ ኣሕድዋቶም ኣብፅሕዎም ናብ ሰማርያ ከዓ ተመልሱ ካልኣይ ዜና መዋዕል ምዕራፍ 25:16 እዚ ናይ ምሩኻት ጸገም ኣብ ታሪክ ሳሕቲ ዘጋጥም ተርእዮ እኳ እንተኾነ ግቡእ ኣቓልቦ ክወሃቦ ዝግባእ ምዃኑ ክዝንጋዕ ኣይግባእን ኣብቲ ውግእ ተኻይዱ ምርኮ ዝህልወሉ እዋን ወገናት ናይቶም ክልተ ተዋጋእቲ ኣብ ሕማቕን ከቢድን ናይ ጽልእን ቁጥዓን ስምዒት ስለ ዝጽመዱ ኣብቲ ንምሩኻት ዝህልዎም ኣረኣያን ኣተሓሕዛን ብዙሕ በደላት እዩ ዝፍጸም ብፍላይ ትውግእ ብዙሕ ሞትን ዕንወትን ዘውረደ ከቢድ ምስ ዝኸውን ክማረኽ ኢዱ ንዘለዓለ ወተሃደር ምቕታል ድሮ ንዝተማረኹ ወተሃደራት ኣኪብካ ምርሻን ሕልና ብዘይብሉ ጭካነ ብኽፉእ ኣገባብ መሓዝ ዝውቱር እዩ ዝኸውን ዋላቲ መንግስቲ ከምኡ ኣየኣዝዝ እቶም ብዙሓት ካብ ብፀቶም ዝተገድእዎምን ዝመትዎምን ወተሃደራት ብናይ ሓዘንን ሕርቃንን ስምዒት ምድራውን ሰማያውን ሕጊ ዘይፈቕዶ ግፍዒ ክፍጽሙ ይኽእሉ እዮም እቶም ዘይግባእ ዝፈጸሙ ወተሃደራት ኣብ ቅድሚ ኣምላኽ ብውልቆም ዝሕተትሉ እኳ እንተኾኑ ንዓታቶም ጥራይ ዘይኮነ ነቲ ሃገርን ነቲ ህዝብን መርገም ዘውርድ ምዃኑ ከዓ ክዝንጋዕን ኣብቲ ናይ ዓብዪ ነቢ ኤልሳዕ ቀዳማይ መሪሕ ጥቕስና ብንጹር ተገሊጹ ከም ዘሎ ኣብቲ ዘመውቱ እኳ ኣብ ውግእ ንዝማረኽካዮ ሰብ ክትቀትል ብግቡእ ኣይነበረን ይቕሬታ ኣብቲ ዘመን እቲ እኳ ኣብ ውግእ ንዝማረኽካዮ ሰብ ክትቀትል
بواي نبرن لوم مخا بودو بحورات هاجرات بعالم درجة حقي صديق له سلازخانة مروحات بسبعة تحازا تحازو يزقبا نبيت خريستيانن نخريستيان حزب جنا كاب حق عالم نلعلي حق أملاخ كجزءهم سلازقبا نمروحات بأملاخاوي حياونت كاليو يزقبا كلتيو مريح تقسنا دما نمروحات نتاي كنقبر لهم كم زقبانا بسئلاو مقدي قليس لنا له قداماي ابتاز تمارو خلا هموت ابتميتن سمن سلازلو كان عنقلومن كان رويومن يقبا كالاي ابتوقع بأكال توقديوم تخينوم ويكال وشعو حمام انتليوم كان حكموم يقبا سالساي بأقرام كوقعازو زي كولو ويز قومو مزخونو بتشكرت كيرتيخون بمسعانيا خنقو عزوم يقبا رابعي بزعبو متمنقستو والسانة خسع زهب قبو مسلالن معقوبن أبزر أخبو لبتا كم زقمتو كنقبري قبا حموشاي اتز تبالاشو وخدانوم آليخا طعي كدان كم زخدانو مقبار يقبا شارشاي نصهنا أكالاتهم كداونتهم زحلولو أخل قرماي نابتي صريتن ناوت صريتن مقرب قبا شاوعي برتوع فرهاتن قبصة تسفان حزنن سلسمعهم بفقرن بتوعم قالاتن كنصانانعم يقبا شامناي مسهاجرومن سدرابيتومن دهاي حدحدوم كقبرو بفقادن مفقادن مستلاتن دما سباو تكباري تاشعي لعلو كله دما كيدون قهانا بهاجرون كتمالسوم يقبا إذا قبر سنايزي بمنقستن بهزبن فسايو بين دما دراخيتن من نايز قبر سناي كتكون يقبا نتنديرو زلو ناي هزبن منقستن سمعيت التهداديا نابحلناون سباون تكبار كتما أزنو يقبا نهزبن هايمانوتن زي خبر ويك أملاخي سرعات مزهلو كومو مقبار قليل اند زي كونوكا بيت خريستيان وكيل نايت سماياو منقست سلازخونت نمدراو منقست فريها كابتلو اخت بكر ايقبائن ايو بيت خريستيان نصبراق ملكوتاو فتحي ام مدري كتنصبارق زقومت سماياو كال ايه اترئس بيت خريستيان زخونه غويتانان مدحينا نيس كريستوس فتحي خوص بصدق خداني بقنعنا خفرد كم زتقلصه بقدسات نبيات تقليصلنا ايو مزمور داوود 96 10 تخلطه 10 سلك 10 سلسته مزمور داوود 98 8 حساب 9 تنبيت إسياس 10 1 وصر 3 حساب 4 4 كلتن وصر 1 حساب 4 وانجيل ماتيوس 10 تخلطه 10 7 حساب 20 كلتن قدسان نبياتون مئنت فتحي نشأكانات نجستات بمجسات هيوتهم أبحدا قاخطو ترائيهم يوم قداماي نجست 21 10 شوعات خساب 20 شديشن إرمياس 20 كلتن كاب 10 3 خساب 10 شعته إرمياس حموشك كاب 20 شومنتن خساب 20 شعتن إساس 50 شعتن 10 3 خساب 10 حموشك قدسان هوارياتون لكع كم قويتهم نعمز تقاوي مؤمن مئنت فتحي دو إلى من يوم تاريخ بيت خريستيان كم زرقا قصة أبزبنا سماعتاتون نزي فتحويان منقستات مقام استسووا قدسان أبوتات بزحات يوم يعقوب معرف حموشة كاب حد خساب 4 إفيسون شديش شعته ماتيوس 10 4 3 خساب 4 قدس بيت خريستيان كريستوس رس ما أزنا قدسان نبياتن هواريات عندما مسرتها سلازخونو نقول بتبع دوك تبللو سماوانتا ايو نزل تقبر دما ناي وقع هاو كله خلو نزل السعب منفسا وحلافنتات بمتكبار ايو قداماي بزعبا سلامن فقرن محرتن نهزبا بمستمهار كلاي نخلتيهم توالقات أكلات قدام بوقع زي كونه بسلاماو زيتا خفتحو بوقعاوي مجلسيتات بتداقامي قامي بمزخخار سالساي أبقزي وقع نمروخاتن وقعاتن لعل سبا وحاليتن التحزان كقبر
بمزخخارن بمحصانن رابعي هزبا أوهاهدا نوغاتن نمروخاتن بسر وقع نزتفاناقل سلاماو هزبن سباون منفساون رديت بمهاب قلطفن زيو قارصن زتمالئنا قلقلوت بمهاب بملوء حيلا موفاي وزته زبزح قزيه بوليتيكاويان مراحتي دقف نايت هزم انتخرخبو نتحقق أمزيزوم نهزب بحاسوت كتاللو يخل اليوم زي تقبار زي اتهزبي نتوم اب ماخلو زلو سدتنياتات نايتا تصابعيت هاجر نمقفع كلا علو يخيليو بيت كريستيان كم زي عمسل خونتات كله نتزنا درس سمعيت نايت هزبي ناي مزحلن نت منغستي ناي مغنحن نتوم اب حدغا زلو سدتنياتاتن عقبا ناي مخان سقمتات توسد يقبا أب كم زبالة زنا درس سمعيت ناي هزبن سراويتن استمارهم روخات يوم بقفعي زتحازو سلازي بيت خريستيان ناي وقع هوا بالسفن اللوان نكريستوس نتقوس سلام وكيلا سلامن عركن أمسفان بزلع على عقمة كتواسع يقبع بيت خريستيان نزي فتحاوي وقع أفلطون باروخوتن انتهي هيباق تنياتاتن كبير قفع خفصم أفدقة تخفت هلا مالتيو نتوقع انت باريخاتو دما نتقفعون مبرخ سي ترفي مراحت بيت خريستيان كم سبوم زيقاتاتن دقا هاقرن سلازخونو بزعباتن هاقروم زواقع زلوه منقستن قالو تاو سمعتات نايم معبال تخولتات هاللوهم انتو خوانا لؤخات أملاخن لؤخات سلامن مخانوم كيزنقعو نساتهم كلهم زقباء ترانتاي مخانو نقال إجابير بموكاسن إجابير بصلوة بمحسانن نتنا أملاخ زوكل منفسا ومرقز سقوم تنكدو دمهم كما أزنوه يقباء سلقالاتو إجابير استمسقن يخون أجميرو زفت سمنا لؤلا بحري فتارينا أملاك قدسان ناي بحري مسقانا يبصحيو سنيلكم سلسة معهم أبتقبروا صلوات كله إجابير يسمعهم حجي كم تلمود أقل قلوتنا ناب مزمور إنا كنحلف نمزمور ازتدى لهم انت لهم قبلكم راي مزمور ناي مزمور غزينا زلنا نمزمور استدالهم تاليهم بفلايكا المحج زميركم زي تفلتو نإجابير بمزمور كان قلقلو إنا تبلو راي نايم مزمور غزينا زلنا نمزمور استدالهم دهر سبدي لخ زمر ربنا مرقيتا الراي ما ذاك الدشان الراي قريوة تسمع لنا نقعد حنمصهم كا راي عقمنا حيدت كنت خانت بالمزمور باسم آبن والدن منفس قدسن عاد أملاك آمين عقمنا حيدت كنت خانت عقمنا حيدت كنت خانت
ንቃልካ ግን ዓቂርናዮ ንስኻ ድማ ማንም ዘየዓፁ ውፉድ ደገ ሂብካና ንስኻ ድማ ማንም ዘየዓፁ ውፉድ ደገ ሂብካና ዓቕምና ሒደት እኳ እንተኾነ ዓቕምና ሒደት እኳ እንተኾነ ንቃልካ ግን ዓቂርናዮ ንስኻ ድማ ማንም ዘየዓፁ ውፉድ ደገ ሂብካና ንስኻ ድማ ማንም ዘየዓፁ ውፉድ ደገ ሂብካና ዓቕምና ሒደት እኳ እንተኾነ ዓቕምና ሒደት እኳ እንተኾነ ንቃልካ ግን ዓቂርናዮ ንስኻ ድማ ማንም ዘየዓፁ ውፉድ ደገ ሂብካና ንስኻ ድማ ማንም ዘየዓፁ ውፉድ ደገ ሂብካና እግዚአብሔር ተመስገን ይሁን። የለሁም ቃለ ሕይወት የስማዓልና መዓዛ ቅዱሳን ሓፍትና አሜን ዓቕምና ሂደት እኳ እንተኾነ ንቃልካ ግን ሓሊናዮ ንስኻ ድማ ማንም ዘየዓፅዎ ክፉት ደገ ሂብካና ስለ ቃላቱ እግዚአብሔር ዝተመስገነ ይሁን። ከምቲ ኩሉ ግዜ ንብሎ ተቀዳማይ ምንጭ መዝሙርና ካበዩ ኣስዒብና ከዓ እዚ መዝሙር ዝነዓና እንታይ እዩ ኢና ክንርኢ። ስለዚ ዓቕመና ሂደት እኳ እንተኾነ ንቃልካ ግን ሓሊናዮ ንስኻ ድማ ዘየዓፅዎ ክፉት ደገ ሂብካና። ሃራይ ጥቕሲ ምንጪ መዝሙርና አቦና መዓዛ እምበኣረይ ኣብ ራእይ ዮሃንስ 3:8 ንግብርኻ ሓራይ ንግብርኻ ፈልጦ ኣለኹ ዓቕምኻ ሒደት እዩ ንቃለይ ሓሊኻዮ ንስመይ እውን ኣይከሓድካዮን እሞ እነሆ ሓደ እኳ ክዓፅዎ ዘይክእል ክፉት ደገ ሂበካ ኣለኹ ዝብል እግዚአብሔር ተመስገን። አሜን። ብጣዕሚ ፅቡቅ መዓዛ ቅዱሳን ሓፍትና ኣዴና ኤልሳቤጥ እንኳዕ ደሓን መፃኽን እንኳዕ ደሓን ፀናሕኩም ደንጊኽን ኣሻቂልከናና ቴሌፎን ክንክትባና ኢኽን ድሕሪ ሕጂ እወ ሕጂ እኮ እንታይ ሽሙ ተበልኩስ ዋይለ ገሸነር ማልም ሸቲኣትየ እንኳዕ ሰላማት ኢኽን ኣዴና እንኳዕ ሰላማት ኢኽን ሕራይ እዚ ብስራት እዚ ንመራሕ ቤተክርስትያን ፊላደልፊያ ካብቶም 7 መራሕቲ ማሕበራት ካብቶም ወቀሳ ዘይተቀበሉ ኣብ ቅድሚ እግዚአብሔር ሞገስ ዝረኸበ መራሒ እዩ። እቲ መልእኽቲ ናብኡ ክመፅእ ከሎ ከምቲ ሓውን ሓፍትና መዓዛ ቅዱሳን ዝገለፀቶ ናብ ማእኸል ማሕበር ፊላደልፊያ ፀሓፍ እቲ ቅዱስ ሓቀኛ መርሖ ዳዊት ዘለዎ ንሱ ምስ ከፈተ ሓደ እኳ ዘይዓፁ ንሱ ምስ ዓፀወ ከዓ ሓደ እኳ ዘይከፍት ከም ዝብል ኣሎ። ንግብርኻ ፈልጦ ኣለኹ ዓቕምኻ ሒደት እዩ ንቃለይ ሓሊኻዮ ንስምካ እውን ኣይከሓድካዮን እሞ እንሆ ሓደ እኳ ክዓፅዎ ዘይክእል ክፉት ኣፍ ደገ ይበካ ኣለኹ። ስለ ቃላቱ እግዚአብሔር ዝተመስገነ ይኹን። ንግብርኻ ፈልጦ ኣለኹ ዓቕምኻ ሒደት እዩ ንቃለይ ሓሊኻዮ ንስመይ እውን ኣይከሓድካዮን ማለት ሒደት ዓቕሚ ምህላው ሒደት ፍልጠት ምህላው ሒደት ክእለት ምህላው ካብ በረኸት እግዚአብሔር ኣየትርፈናኒ። ዓቕመይ ትሑት እዩ ፍልጠተይ ትሑት እዩ ዓቕመይ ውሑድ እዩ ከይበለ በተን እግዚአብሔር ዝሃቦ ሓይሊ ገይሩ ክልተ ዓበይቲ ፍጻሜታት ፈጺሙ ማለት እዩ። እንታይ ገይሩ ንቃለይ ሓሊኻዮ ኢሉ ንስመይ እውን ኣይከሓድካዮን። በታ ዓቕሙ ሒደት እዩ ጎይታ ባዕሉ ከምኡ ብሎ ኣሎ ዓቕምኻ ሒደት እዩ ንግብርኻ ከዓ እንታይ ንግብርኻ ከዓ ፈልጦ እዩ። እግዚአብሔር መስገን ሎሚ ንዓና ዓቕምና ውሕድ እዩ
ፍልጠትና ዕለትና ውሕድ እዩ ጽድቅና ውሕድ ኢልና ተስፋ ከይንቆርጽ ወይ ምክንያት ከይነመኽን ምእንቲ እግዚአብሔር በቲ ዝሃበና ሒደት ነገር ጌርና ዓብ በረኸት ክንሰርሕ ከም ንኽእል ዘተስፉ ዓብይ ተስፋ እዩ ስለዚ ጎይታ ክብሎ ከሎ ንቃለይ ሓሊኻዮ ንስመይ እውን ኣይከሓድካዮን ስለ ቃላቱ እግዚአብሔር ዝተመስገነ ይኹን ኣራይ ህይወት ሓብትና ኢድካ ሓፋቢል ከለኸ እሺ ቦና እንኳዕ ደሓን መጻኹም እንኳዕ ሰላም ፀናሕኹም ኣነ ከዓ ዘላትንሲ ኣብ መዝሙር ዳዊት 46 ካብ ፍቕዲ 1-3 ኣምላኽ ንዓና መዕቆብን ሓይልን ብፀበባቱን ረድኤትን እዩ ስለዚ እቲ 2-3 ብሓንሳብን ስለዚ ምድሪ እንተተገምልበጠት ኣኽራን ኣብ መዓሙቕ ባሕሪ እንተተናወፁ ማያቱ እንተሃመመን እንተዓፈረን ኣኽራን ብንድሮም እንተኣንቀጥቀጡ ንሕናስ ኣይንፈርሕን ኢና እቲ ሓይሊ ናይ ኣምላኽ ክንፈርሖ ዝኩሉ እንዳኾነሲ ኣብ ኣምላኽ እንድሕር ኣሚንናስ ኣይፍርሐናን ዝኾነ ነገር ኮይና ተረዲኣትን ምስቲ መኣዛ ሓፍትና መዝሙር ዝሃበትና بتخكل سلازي مدرن تتقلبتت أخران دما معمق بحر انت تناوزو ماياتو انت هممن انت عفرن أخران بندروم انت أنكتكتو نحناس أي نفرهنينا مخنياتو قبل علز خلو أملاخنا سلطان كمزلو سلازا أمونيوم تناي قدسان سبات بعل دانيال ناب أفانا بستخدر بخلو أنا بستخمز بلعو كمزو حطي فلتيوم ثم سلسة من إنسيات أنانيان أزاريان ميسائل نابقور اتون كدربي خلو حاو نبلبال حاوي كم زي محري فلتو يومه يوناس أبكبد عسا خوين بإمنت ناب أملاخ كسل زخاله اتوحيت وزلو أملاخ اتوحيت وزلو عسا أبئيد أملاخ مهلاو سلز فلتا أملاخ كيف قدوها كقدوها خم زي كإل سلز عمنا يو بحق كي امنت انت دا اهليو كم تقويتا اس كريستوس زبالو امنت لعل خلو يو لعل امنت زسرع تفترو يلانمو قال هيوت يسمع لنا هيوت حبتنا وتسمع لنا بنا الراي كالوت نقالكا جنحلي نايو نسخا دما مانم زي عزوو كفوت أفدق يبكاناي እግዚአብሔር መስገን እታቀንዲ ኣብዛ መዝሙር ዘላ ናህና ሓላፍነት ክንገብሮ ዝግባአና የነይትያ بعقمنا حيدت مخانو فلتتنا حيدت مخانو سلطاننا حيدت مخانو قبعنا حيدت بمخانو كي تسكفنا كي فرحنا انتاي كنقبرو باتزلنا نقال كاغن حلينايو ناتو ابكما يزمسله صنكر كنوتاتيو حلي وت مراح بتخريستيان ناي فيلادلفيا نتقال محلاو طراي زيكونه زغبرو درجاتاتون قليلاي نبرنمو مسو تحايزيو املاخ داويد كا ماياتون تهممن انت عفرن اخران بندروم تتنقطقطو نحناس اي نفرهنينا مخنياتو እግዚአብሔር አይ ትፍራህ أي تفرحوا إلنا ندحر نفرح كنا نእግዚአብሔር زي مؤمن نقالو زي مئزاز نتقالو مخحد نتقبر وز بلنا مفراس لزخنا بسجان بالنفسن كبيد صقم إذا مالتي سلقالاتو እግዚአብሔር ተመስገነ ይሁን حراي منጭ ጥቅስና ምናልባት ድሕርኩም ዛተኹም መዝሙርና ዓቕምና ሒደት እኳ ተኾነ نقالك جن حلينايو نسخة دما مانم زي عزو كفوت أفدق يبكانا نابلتيا ما أزاق قدسان حبتنا خزمر لنا زنيها منشي ناي مزمورنا قدما يتقص زهابة النون ما أزاق قدسانيا رأي يوحنس سلسة كاب شوعتين شومنتن تقيسات لنا تتاريخو تزتوهبو حدري كن ريخ 17 سلسة انتن بيبنا زبالة زيو كلاي منش مزمورنا مزمور داويت 46 كاب حد حساب 3 ينارينا قال منش تقسنا لكم زحاسكم انت اللي هم قبلكم
حراي لومي كم فقاد እግዚአብሔር አገዳስን እዋናውን አብዝኾኑ ማሕበራዊ ፀገማት ሰለስተ ማሕበራዊ ፀገማት ይናሪና እቲ ቀዳማይ መኻንነት ክሳብ ክንደይ ከቢድ ሰብአውን ማሕበራውን መንፈሳውን ፀገም ምዃኑ እዩ እዚ ቅዱስ ሰነድ ክሕብረና ፀኒሑ መኻናት ክገብርዎ ዘለዎም ሕብረተሰብን ቤተ ክርስቲያንን ብመንፅሩ ክንሪኦ ቤተ ክርስቲያንን ሕብረተሰብን ከዓ ኣብ መኻናት ሰባት ሓጢኣት ንክገብሩ ተስፋ ክቆርፁ ኪዳኖም ከፍርሱ ናብ ዝሙት ዝኣቱ ዘደፋፍእ ዘጋጊ ምኽርታትን ዘይኮነስ እንታይ ደኣ ብቃል እግዚአብሔር ከም ፈቃድ እግዚአብሔር ተስፋ ክንህቦም ክንፅልየሎም ነቶም ውላድ ዘይብሎም ክንድውላዶም ኮይና ክነገልግሎም ክንድውላዶም ክኾንዎም ደቀናውን ዘተባብዑ ክንልእ ከሎም ካብቲ ዝሓለፈ ምናልባት ድሕር ኢልኩም ዝመፃኹም እቲ ሳልሳይ ካብ ናይ ሎሚ ካብቲ ሒዝናያ ዘለና ርእሲ ግን መበል 12 ንዓመፅ ዝቃልዑ ሰራሕተኛታት ደሞዞም ውሕድ ዝኾነ ናይ ጉልበት ዝሰርሑ ኣብ ናይ ገዛ ዝሰርሓ ክሳብ ክንደይ ፀገማት ከም ዝወርደን ብቃል እግዚአብሔር መሰረት ኣሰኒዩ ቅዱስ ጽሑፍና ከተባባዕና ሕድርና ክንፈልጥ እቲ ሳልሳይ ከዓ ምሩኻት ብዝተፈላለየ ምክንያት ክማረኽ ይኽእል እዩ ብፍላይ እታ ኣብ ካልኣይ ነገስት ምዕራፍ 6 ዝረኣናዮ ግን ከመይሎም ከም ዝተማረኹ እቲ ንጉስ ግን ነቲ ኣምላኽ ዝገበረሉ ከየስተውዓለ ማለት ኤልሳዕ እቲ ናይ ኣምላኽ ሰብ ናብኡ ደልዮም እዮም ዝመፁ እቲ ምስጢር ምልስ ኢልና ከነንብቦ ምእንቲ እቲ ንጉስ ሶርያ ኣብ ልዕሊ መንግስቲ እስራኤል ምኽሪ ክመክር ከሎ እቲ ምኽሪ ንነቢ ኤልሳዕ ይግለፀሉ ነበረ ነቢ ኤልሳዕ ከዓ በዛ ኣይትሕለፉ በዛ ኣይትኸይዱ እናበለ ምኽሪ ይህቦም ነይሩ እቲ ንጉስ ሶርያ ብጣዕሚ ተጨኒቑ ንሕና ኣብዚ ካቢነ ዘዝመኻርናዮ ምኽሪ ንንጉስ እስራኤል ዘብፅሓሉ ካባና ኣብ ማእኸልና ካብዚ ሚኒስተራት ገለ ፀገም ኣሎ ኢሉ ክሓስብ ከሎ ካብቶም ሚኒስተራቱ ግን እንታይ እዩ ዝብሎ ጎይታይ ከምኡ ይኮነን ኤልሳዕ ዝበሃል ናይ ኣምላኽ ሰብ ምስኡ ኣሎ እዚ ኤልሳዕ ዝበሃል ናይ ኣምላኽ ሰብ ኣብ ሕልፍኝኻ ተሓቢእኻ ዝገበርካዮ እውን ከይተረፈ ዝሕብኦ ኣይኮነን ንሱ እዩ ዝነግሮ ዘሎ እዩ ስለዚ እዚ ናይ ኣምላኽ ሰብ ኣብቲ ንጉስ ሶርያ ዘሎ እቲ ንጉስን እቲ ምስኦም ዝነበሩን እንደዝፈልጥዎ ነይሮም ንሕና ኸ እንታይ ንግበር ኢሎም መሓተትዎ ነይሮም ወይ ከምኡ ዝመሰለ ፍልጠት ክህልወና እንታይ ክንገብር ይግባአና ኢሎም መሓተትዎ እዚ ኣብቲ መንግስቲ ሶርያ ኣብቲ ካቢነ ሶርያ ዘሎኒ ኤልሳዕ ብግቡእ ዝፈልጥ ናይ ኣምላኽ ሰብ መን ምዃኑ ክሳብ ሕጂ ኣይተጠቕሰን ግን ቃል እግዚአብሔር እንታይ እዩ ዝብል እየሃድጋ ለሃገር ዘእንበለ ኣሃዱ ይሄድ ንሃገር ብዘይ ሓደ ሕያዋይ ኣይሓድጋን እዩ እቶም ሰባትን እቲ መንግስትን እቶም ሰበስልጣን ግን ክጥቀሙሉ ኣይከኣሉን ብኣንፃሩ ግን እንታይ ዮም ናዕሽነት ስጉምቲ ወሲዶም ኤልሳዕ እንተኮይኑ ዝመኽሮ ዘሎ ስለዚ ንኤልሳዕ ካብቲ ዘለዎ ኣሲርካ ምምፃእ ይከኣል እዩ ሽዑ እቲ ንጉስ እስራኤል መኻሪ ክስእኒ እሞ ከም ድላይና ክንገብሮም ኢሎም እዮም ዝሓስቡ ስለዚ ኣብቲ ኤልሳዕ ዘለዎ ተፈሊጡ ስለ ዝነበረ ነቲ ኤልሳዕ ዘለዎ ቦታ ብወታሃደራት ከቢቦም ሒዞም ማሪኾም ንክወስድዎ ማለት እዩ ከቢቦምዎ ከለዉ ንጉሆ እቲ ወደ መዝሙሩ ኣቦየ ጠፋእና ምስ በሎ እንታይ ኢልዎ ኣይትፍራህ ካብቶም ምስኦም ዘለውስ ምሳና ዘለው ይበዝሑ እዩ ተወደ መዝሙሩ ክሪኦም ስለ ዘይከኣለ ምክንያቱ እምነት ዓይኒ ነፍስያ ብዘይ እምነት ከዓ ሰማያዊ ነገር ክርአ ስለ ዘይከኣል ወኣምላኽ ንዓይኒ ዝመንእሰይ ክፈት ኢሉ ምስ ጸለየ እግዚአብሔር ዓይኒ ይኸፍተሉ እሞ ነቶም ኣብ መንጎቶም ሰራዊት ናይ ሶርያን ክሕዝቦም ዝመፁ ማለት እዩ ኣብ መንጎኦምን ዘለው
ሰራዊት ሰማያት ኣፍራስ ሓውን ሰረገላታት ሓውን ይርኢ ሽዑ ኤልሳዕ ናይ ኣምላኽ ሰብ ወኣምላኽ እዚ ሰራዊት እዚ ብዑነት ዓይኒ ክትሃርሞ ይምሕፀነካ ኣለኹ ኢሉ ናብ እግዚአብሔር ምስ ለመነ ኩሎም ዓይኖም ዒሮም ማለት ሽዑ ናበይ ደሊኹም ምስ በሎም ንኤልሳዕ ደሊና ምስ በልዎ ንዑና ይበሉ ናብቲ ዘለዎ ከወስደኩም ኢሉ መሪሑ ኣብቲ ቤተ መንግስቲ ናይ እስራኤል ኣእቲዎም ሽዑ ኣው ምስ በፅሑ ወእግዚአብሔር ዓይን እዚ ህዝቢ እዚ ክትከፍት ልምነካ ኣለኹ ምስ በለ ኣዒንቶም ከዓ ተኸፍተሎም ምክንያቱ እግዚአብሔር ፈቃድቶም ዝፈርሕዎ ይፍፅም ተባሂሉ ተጻሒፍሎ ንዝኣምን ኩሉ ይከኣል ኣብዚ ግዜ እዚ እቲ ንጉስ እስራኤል ኣቦየ ክቐትሎም ዶ ዝብሎ እንኳን ዶ ኣምላኽ ማሪኹ በዓሉ ዝሃበካስ ብስልጣንካ ዝማረኽካዮ እውን ኣይቅተልኒ ኣብ ልዕኻ ኣስቲኻ ንዓዶም ብሰላም ኣፋንዎም በሎ እቲ ንጉስ ከዓ ከምኡ ገበረ ኣብ መንጎ እስራኤልን ሶርያን ከዓ ሰላም ኮነ ስለዚ ብዛዕባ ኣተሓሕዛ ምሩኻት ዝምልከት ኣብ ቃል እግዚአብሔር መሰረት ኣብ ብዙሕ ቦታ ኣሎ ሎማ ዓንቲ ዝተጠቕመሉ ግን እዚ ናይ ካልኣይ ነገስት ምዕራፍ 6 እዩ ስለ ቃላቱ እግዚአብሔር ዝተመስገነ ይኹን ስለዚ ነዞም ሰለስተ መኻናት ንዓመ ዝቃልዑ ሰራሕተኛታት ብዛዕባ ምሩኻት ክንገብሮ ዝግባአና ኣብ ንማረኸሉ ግዜ እውን ክንገብሮ ዝግባአና ይገልጽልና እሞ ካብዚ ናይ ሎሚኹን ካብቲ ዝሓለፈ ኣነ እዚ ተማሂረ ካብዚ ናይ ሎሚ ንብሎ እንተሎ እቲ ግዜ ናይ ጉባኤ እዩ ናብ ጉባኤ ይወፍዮ ኣለኹ በቃል እግዚአብሔር መሰረት ካብቶም ቀንዲ ጸገማት ናይ ዘለናዮ ዘመን ናይ ሃገርናን ናይ ከባቢናን ኮይኑ ዘሎ ጸገማት እንታይ ተማሂርና ሎማ ዓንቲ እንታይ ተማሂርና ኣቦና ምርጌታ ኣብዚያ ናይ ምሩኻት ትብልሲ እንታይ ተሓስብ ጸኒሐ እዛ ዓለምሲ ነቲ ርብዒ ወሲዳ እንድያ 75% ዘይተጠቀመሉ ግን ብብዝሒ ትሪኦ ዋላ ኣብ ሙሉእ ዓለም ምሩኻት ጽቡቕ ገይሮም ከም ዝሕዝዎም ብግቡእ እውን ናብ ዓዶም ከም ዝመልስዎም ዋላ ኣዝዮም ኣብ ሕማቕ በደል ፍርዲ ዝነበሩ ከማ እንተዳ ተማሪኾምሲ በቲ ቴምፖራሪ ዘሎ ሰዓት ግን ዋላ ቁስሎም ኣሕውዮም ኩሉ ነገራት ዝግባእ ገይሮም ዋላ እውን ኣብ ዓድና ንሰምዖ ነርና ኢና ማለት እዩ ተዳና ኢትዮጵያ ምሩኻት ኮይኖምሲ ብደንብ ሕክምናኦም ገይሮም ገለገለ ገይሮም ኣብ ጽቡቕ እዩ ብልዎም ሞ ከምኡ ድሓር እንተደልዮም ከምርጮም ወይ ይኸዱ ዓዶም ወይ ከዓ ምስኦም የብሉ ወይ ከዓ ንሱዳን ይሕልፍዎም ንሰምዕ ነርና ሕጂ እዚስ ካብ መጽሓፍ ቅዱስ ድዮም ወሲዶሞ ወይስ ሂማኒቲ ኩሉ ግዜ እግዚአብሔር ብዝሃበና ኣብ ውሽጦም ዝሓደረ ዲ ወይስ እዛ ኩላ ዝመሃርኩምና ብዛዕባ ናይ ምሩኻትሲ የተግብርዋ ማለት እዩ እዚኣስ ኩላ ከዓ ኣብታ መጽሓፍ ቅዱስና ዘላ ዛ ክትገልጹልና ዝጸናሕኩም መቡኡ ክሓስብ ጸኒሐ ሕጂ ንሪኦ ዘለና ንሰምዖ ዘለና ግን እንኳን ምሩኻት ብግቡእ ክትሓዙ በበይኑ ኣካላቶም ፋሕፋሕ ኣቢልካ በበይኑ ዝቕበረሉ ሰዓት ንኸይልለዩ ዝበሃል ነገራት እዩ ዘለና ኣዝዩ ኣብ ዝኸፍአ ሕማቕ ደረጃታት እያ ትበፅሕ ዘላ ዓለምና ብኸባቢና ሃገርና ይኹን ብዝኾነ ኣብ ኣነ ኣብ ከባቢ ሃገርና እምበር ኣብ ካልእ ኣይሰማዕኹን ከምኡ እሞ እቲ ንምሩኽሲ ጽቡቕ ጌርካ ክትሕዞ ከም ዘለካ ድሓር ከዓ ግቡኡ ዝኾነ ከምቲ ተኣሽምኡ ገይሮም ከጽንሕዎም ከሕክምዎም ድሕር ድካል ተኾይኑ እውን ናብ ዓዶም ክሰድዎም ትብልሲ ቁርብ ምዝና ሃገርና ይኹን ናይ ገለስ ከተተሓሳስበኒ ጸኒሓ ሞ ኣብኣ ዘላትን ንርዲት ታቐንዲ ሕቶይ ግን ኩላስ ካብ መጽሓፍ ቅዱስ ከም ዝተወሰደት ዓለምሲ ትጥቀመሉ እያ እቲ ናይ መጽሓፍ ቅዱስ ደድለያ ወሲዳ ንኽብል ኢለ
እግዚአብሔር መስገን ጽቡቅ ኣለኺ ማዛ ቅዱሳን ሓብትና እቲ መጽሓፍ ቅዱስ መንፈሳዊ ንውልቃዊ ስድራ ቤታዊ ንሃገራትን መንግስታትን ህዝብታትን መምርሒ ንሱ እዩ ዋላ ብቐጥታ ይኹን ብተዘዋዋሪ ዋላ ብጋህዲ ሎሚ ካሊእ መምርሒና እንተበሉ ግን እቲ መምርሒ ንሱ እዩ ምክንያቱ ኣብ ሕጊ ሙሴ እንታይ ተጻሒፉ ዘሎ እቲ ንጉስ ከዓ ነቲ ሕጊ እግዚአብሔር ኣብ ቅድሚኡ ይግበሮ ንጎ ከዓ ቅድሚ ካል ውሳኔታት መሃቡ ንቃል እግዚአብሔር የንብቦ እቲ ካህን ከዓ ኣብ የማንቲ ንጉስ ይቀመጥ ፍትሒ ከይጎድል ድኻ ከይብደል ምናልባት ክሳብ ክንደይ ዓቂብናዮን ታሪክ ባዕሉ ክዛረብ እዩ ኣብ ሃገርና ዝነበረ ናይ ኣተሓሕዛ ሙሩኻት ኣብ ናጽነት ኣብ 91 ብውድብ ሕቡራት ሃገራት ተማኪሎም ክሳብ 9 ኣውቶቡሳት ናይ ኢትዮጵያ ሙሩኻት ብሓደ መዓልቲ ናብ ስድሮኦምን ናብ ዓዶምን ከም ዝፋነው ተገይሩ እዚ ከዓ ናይ ብሓቂ እግዚአብሔር ነታ ዓወት ዝሃበካ እግዚአብሔር ምክንያቱ ኣብ ቃል እግዚአብሔር 10 ንሚእቲ ከዓ ንምሽሕ ክስዕርዎ ማይክእሉን እዮም እንታይ ደኣ ሓይሊ እግዚአብሔር እቲ ንኸይትማረኽ ዝከላኸለልካ ንኽትማርኽ ሓይሊ ዝህበካ ኣምላኽ ንዕኡ ንምኽባር ኢሉ እግዚአብሔር ዝሰርዖ ዓብይ ነገር እሞ ኣብ ታሪክ ጉዳይ ሃገርና እውን ኣብ 91 እዚ ብዓለም ደረጃ ዝተመዝገበ ዓለም ዝረኣየቶን ዝመስከረቶን እቶም ዝተማረኹ ኾነ ስድራ ቤቶም እውን ብሓቂ ዝገልጽዎ ይሕራይ ሕይወት ሃብትና ኢድካ ሓፍ ኣቢልክ ኣለኺ ወቦና ኣብዛ ናይ መኣዛ ኣላትኒ ምስኣኻ ኣብታ ናይ መኻርናት ኣላትኒ ኣብዛ ናይ መኣዛ ክምላላሲ ኣቦና እውን ፅቡቅ ጌርኩም ገሊፅኩም ኢኹም ብጣዕሚ ከስተንትኖ ከለኹሲ እዚ ትምህርቲ ዝኸፈተልና መድሃኒ ዓለም ተመስገን ብሕልፊ ናህና ኮሚኒቲ ናህና ሕብረተሰብ ከም እቲ ናይ ሂማን ራይትስ ብዙሕ ክስታይ ንገብሮን ኢና ኣብቲ መፅሓፍ ቅዱስ ግን ኩሉ ግዜ ሓደ እታ መፅሓፍ ቅዱሲ ከመይ ጌርና ነፍስና ከም ንመርሕ ኣብ ኩሉ እቲ ቃላት ሳብ ኩሉ ኣሎ ማለት እዩ ኩሉ ግዜ ብዝተምሃርናዮ ሓድሽ ምስ ነፍስና ዝኸይድ ኣብቲ ግብሪ ከነውዕሎ ምስቲ ናብራና ዝኸይድ ኢና ንፅንዕ ዘለና እሞ እቲ ሕጂ ምሳሌ እዚ ናይ ሙሩኻት ገሊፅኩም ኢኹም ኣብ ማእዚና እውን ገሊፃካ ግን ኣብቲ ናይ ቤተክርስትያን እውን ሓላፍነት ከም ዘለዋ ይነገር ኣሎ ብዚ ግን ብናህና ዘለና ሕጂ በዚ ናይ ዓድና ክንሪኦ ከለና ግን ኦፖዚት ክስታይ ዘሎ ቶታሊ ዲፈረንት እሞ እንኳዕ ንሕና ከዓ ነዚ ተማሃርናዮ ኢና ድሕሪ ኣብ ሓደ ኮይንካ ውንሲ ንዝመፅእ በቲ ስርዓት በዚ ተመርኪዝካ ንክትሰርሓሉ የብቃዓካ ማለት እዩ ኣብዛ ናይ መኻናት ከዓኒ ንዓይ ከስተንትና ከለኹ እዚ ናይ ባይብል ብጣዕሚ ዝገርመካ ብሕልፊ ኣብ ናህና ውንስ እንድሕር መኻን ኮይና ክትፍታሕ ኣለዋ ከምዚ ባዕላ ትሰርሑ ዓይነት ኢና ንብል ኣብቲ ናሕና ሕብረተሰብ እዚ ግን ባይብል ባዕሉ ብለና ኣሎ ከመይ ጌርና ክነብላ እቶም መኻናትሲ ልክዕ ምስቶም እቲ ኩሉ ኤንዌይ ከምቲ ተገሊፁ ዘሎ ዋላ ትውልድ እውን ዝጉየሉ ግዜ ኣሎ ዋላ እቲ መኻን እውን ተጓሂ እቲ ውልድ ዋላ ወሊድ እውን ዝጉየሉ ግዜ ኣሎ ሕጂስ እዚ ናይ ኣምላኽ ስራሕ ቨሪ ሚስተሪየስሊ ስራሕ እዩ ዝብሎ ኣብዚታት ንሪኦ ኣለና ግን እቲ ባይብል እንታይ ብለና ኣሎ ክንድነ ውላድ የብላን ኢልካ ምስትንዓቅ ወይ ሕማቅ ምግፋዕ ብሕልፊ ናይ ወዲ ሳይድ እዚኣ ዘይትወልድታ ክትገብረልካ ፍትሓያ እዚታት ሕጂ ብደንቢ እንኳዕ ተማሃርናዮ ንኩላህና ኣይሆብ ነዚ ተማሂርናስ ኣብ ግብሪ ከነውዕሎ ሞት እዚ ኣስተንቲነ ክብል ኢለ እግዚአብሔር መስገን ብሓቂ ህይወት ሓብትና እግዚአብሔር ስርዓት እግዚአብሔር ፍጹም ኢሉ ማለት እዩ ስርዓት እግዚአብሔር ሲ ፍጹም እዩ ሓደ በአካል ዝፈልጦም ስድራ ቤት እቲ ወዲ ዲያቆኒ 17 ዓመት ገይሮም ከይወለዱ
እግዚአብሔር ግን ኣብ 17 ዓመት በፂሕዎም ውላድ ኣብ ጥምቀቶም እንታይ ኢሎም ሓወቦኡ ተነሲሖም ኣብቲ ጉዳይ ንሕና ሓርሽካን ሰሪሕካን እምበር ቀዲስካ ኣይነበርን እሞ ካብ ምዃን ኮንካ ትነብርሲ ማዕርግ ይትረፍካ ኢልና ደፋፊእናዮ ግን ኣይሰማዓናን እንኳዕ ንዓና ኣይሰማዓና እንኳዕ ኸ እግዚአብሔር ንዕኦም ሰምዖም ኣነ ግን ኣብ ቅድሚ ህዝበይን ኣብ ቅድሚ ወዲ ሓወይን ኣብ ቅድሚ ሰይቲ ሓወይን ኣብ ቅድሚ ኩሉ ህዝቢ እታ ዝበልክዎ ጌጋ ይንስሓላ ኣለኹ ኢሉ ኣብቲ ዳስ ክናዘዝ ሰማዕኽዎ ብዝቑርብ ግዜ እውን ኣሎ እሞ ብዙሕ ነገራት እዩ ንኣብነት ምፍታሕ ጥራይ ዘይኮነ ከይወለደት እንተተፈቲሓ ኣብ እንዳ ሰብኣያ ዘለዋ መሰል እውን ኣዝዩ ትሑት እዩ ማለት ምክንያቱ እታ ዝወለደት እንተደለየት ኣብ እንዳ ሰብኣያ እንተደለየት ኣብ እንዳ ዓለባ መሰል ክትረክብ ኮላ እታ ዘይወለደት ግን ኣብ እንዳ ሰብኣያ መሰል ከም ዘይብላ እዩ ዝግለጽ ኣብቲ መምርሕቲ ሕጊ ከመይ ምዃኑ ተመሊሽና ብሕብረት ክንሪኦ ኢና ስለዚ እንታይ እዩ ብሓፈሻት መልእኽቲ ነቲ ዝህብን ዝኸልእን ኣምላኽ ክብሪ ዘይምሃብ እንተ ወሊድካ ነቲ ውላድ ዝሃበካ ኣምላኽ ክብሪ ዘይምሃብ እንተ ዘይወሊድ እውን ዘይምላዱ ካብ ኣምላኽ እምበር ከምቲ ሃብተና ህይወት ዝበለቶ ወልዓ ሰብ ዝሰርሖ ኣይኮነን እግዚአብሔር ዝሃበና ኣብ ናይ ወላድነት ሓላፍነት ከምቲ እግዚአብሔር ዝኣዘዘና ብስጋ ምርኻብ እምበር ደም ናይ ምርጋእ ንዝረገ ደም ብዓፅሚ ኣቂምካ ብስጋ ገድጊድካ ብጅማት ሙቋም ህይወት ሂብካ ትንፋስ ሂብካ ከም ዝንቀሳቀስ ዝግበር እዚ መለኮታዊ ሓይሊ እምበር ናይ ፍጡር ሓይሊ ኣይኮነን ስለዚ እምነትና ኣብ ኣምላኽን ከኣልነት ኣምላኽን ኣብ ምልክት ሕቶ ዘእቱ ስለዝኾነ ንመኻናት ዘይምድጋፍን ንመኻናት ንዓቶም ዝጎዳእ ሓሳባት ወይ ናብ ሓጢኣት ከም ዝወድቁ ምድፍፋእን ኣብ ሕጊ እግዚአብሔር ከቢድ ዓመፅ ምዃኑ እዩ ቃል እግዚአብሔር ከለብመና ኣምስዩ ማለት ስለዚ ከምቲ ዝበልክዮ ህይወት ሃብትና ብጣዕሚ እታ ቤተ ክርስቲያን እውን ውልቀ ሰባት ስድራ ቤታት እውን እግዚአብሔር ክህበኩም እግዚአብሔር ክበፅሓኩም እዩ ብጸሎት ተጸበይዎ ብትዕግስቲ ተጸበይዎ ብፍቅሪ ተጸበይዎ ኢሎም ከተባብዑ እንደዘይክኢሎም ወይ ከነተባብዕ እንደዘይክኢልና ካብ እግዚአብሔር ከቢድ ሓላፍነት ከም ዝመጻና እዩ ቃል እግዚአብሔር ነቲ ሓደ ኣምላኽ ሓደ ዝገበሮ ሰብ ኣይፍለዮ ኢሉት ንምፍልላይ ንምፍራስ ቃል ኪዳን ዝዋጣወጥ ናይ ኣዝማድ ቤተሰብ ባህልቲ ናይ ጠበቃታት መሰልቲ በትፍትሕ ዝርብሑ ነጋዶ ብዙሕ ነገር ስለዘሎ ነዚ ኩሉ ቃል እግዚአብሔር የለብመና ለሞ ነስተውዕሎ እግዚአብሔር ይርዳአና ኣብዚ ኣቦና ሓንቲ ምስክርነት ክስታኽ ገብራ ደልስ ረሲዕያ እምበር ሕጂ ዘኪርኩምኒ ጓል ቤተክርስትያንና እያ ምሳና ማሕበር ተስፋላ ብጣዕሚ ኣነ እዚኣ እንታይ እያ ከንብላ ደሊ እቲ ነዚ ንእሽተይ ሕጂ ነዚ መንእሰይ ዋላ ብሕጂ ዝወልድሲ ኣብ ግብሪ ክነውዕሎ ንፈትን እዚ ሕጂ ሓዋሲ ምስተመርዓወ 7 ዓመት ዝኣክል ኣይወለደን ሕጂ ቶም ዕርክቱ ይርብሽዎ ነይሮም እንታይ ኣዚኣ ትገብረልካ ዘይትወልድ ከመይ ጌርካ ኢኻ ንስጋዕ እሱ ከዓ እንታይ መልሽሎም እሳሲ ክዛረበላ ስለደለኹ ንምንታይ ነቲ ካልእ ትምህርቲ ክትኮኖ ኣነ እኮ ንውላድ ኣይኮንኩን ተመሪዐ እያ ንውላድ ክትበኒ ጥራይ ኣይኮንኩን ተመሪዐ እያ ኣነ ተመሪዐያ ዘለኹ ብቃል ኪዳነይ ፍቅርናታ ናተይ ፍቅሪ እየ ሞር ቀዳምነት ዝህቦ ኣምላኽ ተሂቡና ጽቡቕ ኣሃበናን ከዓ ድሓን ኣብዛ ዓለም ሲ ክንደይ ድኻታት ኣለዉ ካብኦም ፂናዊን ከንዕቢ ንኽእል ኢና ቆልዑ ክንገብር ንኽእል ኢና ኢሉ መልሽሎም ሲ ኣብ 7 ዓመቱ ግን ብድሕሪኡ ወሊዱ እና ብጣዕሚ ኣብ ቤተክርስትያንና ምሳና ኮይና ብደንቢ ምስኣተ ደሲትና እዚኣሲ ጥራይ ተዛሪብና ስቕ ክንብል ዘይኮነሲ ንኻልኦስ ትምህርቲ ነዞም ሕጂ ዘለናስ ብሕጂ ንወልድ ነብርሲ እዚስ ብደንቢ ኣብ ግብሪ ኸነውዕሎስ ባይብል ነገረና ኣሎ ማለት እዩ ብጣዕሚ ጽቡቕ ምስክርነት ህይወት ሃብትና እግዚአብሔር ነዚ እመንዎ
كمونيو እግዚአብሔር ተአሚኖም ስለዚህ ተጸበይዎ እግዚአብሔር ካ ሐሳብ ልቦም አስሚርሎም ንእግዚአብሔር ተአምጊሰ ተጸበኸዎ ንስኻ ናባይ ደኒኑ ቃላተ ሰምዐ ካብ ረግረግ ሓጢአት አውፂኻ ነጋረይ ኣብ ከውሖ ኣቆመን ተባሂሉ ኣብ ቃል እግዚአብሔር ተጻሒፍሎም ቃል ህይወት የስማዓልና ሕራይ ሎሚ ምናልባት ድሕሪልና ዝኣተና እንተሊና ናይ ሎሚ ብዛዕባ መኻናት ንዓመፅ ዝተቃልዑ ሰራሕተኛታት ከምኡውን ምሩኻት ኣብ ዝብሉ ሰለስተ ኣርእስቲ ክንገብሮ ዝግባአና ኣብ ባዕልና እንተኮይኑ ትፀገም ብተስፋ ብእምነት ብጸሎት ናብ ኣምላኽ ክንጸንዕ ኣብ ሕጊ እግዚአብሔር ክንቀውም ነቶም ከምኡ ዝመሰሉ ጎረባብትናኹን ቤተሰብናኹን መሳርሕትናኹን ኣብ ሕብረተሰብ ዘለዉ ከዓ ብደረጃ ቤተክርስትያንን ብደረጃ ውልቀ ሰባትን ዝግባአና ናብዮት ክንገብረሎም ከምኡ እንተገርና ከዓ ኣምላኽ ዓብ በረኸት ከም ንረክብ ከምኡ እንተዘይገርና ከዓ ከቢድ ዝኾነ መርገም ካብ እግዚአብሔር ከም ንቕበል እዩ ዘጠንቅቐና ዘሎሞ እግዚአብሔር ከነተግብሮ እግዚአብሔር ዘስተውዕሎ እምሮ ይሃበና ሕራይ ካልኦት ሎማዓንቲ ካብዚ መልእኽቲ እዚ ተማሂረ ንብሎን ምናልባት ናይ ምርሳዕ ዓቕምና ክሳብ ክንደይ ምዃኑ ሰራሕተኛታት ሰብ ምስቲ ኣባና ገጢምና ዘሎ ኣብ ዓድኻ ዘይምቕማጥ ኣብ ስደትን ኣብ በረኻን ምንባር ክሳብ ክንደይ ናብ ሽግር ዘቃልዕ መገዲ ምዃኑ እቶም ናብ ሓደጋ ዝቃልዑ እንድሕር ሰላም ዘየሊ እንድሕር ኣብ ማእኸል ስድራኻ ናብ ገዛኻን እንድሕር ዘየሊኻ ምስ ትፈልጦምን ዘይትፈልጦምን ኣብ በረኻታትን ኣብ ባሕርታትን ኣብ ሃገር ባዕድን ትቕመጥ እንትኾንካ ክሳብ ክንደይ እዩ ኣብ ሕብረተሰብና ብፍላይ ኣብ ኣሕዋትና ኣብ ኣሕዋትና ዝፍፀም ግፍዒ ክሳብ ክንደይ ክኸውን ንኽእል ኢልካ ምግማቱ ዘጸግም ኣይኮነን እሞ እግዚአብሔር ዝሓለፈ መዓትና ዝመጽእ በረኸትና ገይሩ ካብ ስደትን ካብ ሽግርን እግዚአብሔር ክዕቅበና ቅዱስ ፍቃዱ ይኹነልና ሕራይ ካልኦት ሕራይ ካልኦት أبي مرقت أسمع الله ሕራይ ሰማሐ ወይ ምናልባሽ ቅድመይ ግን ድምፂ ሰሚዕ ኣለኹ ማለት ነው ሕራይ አሜን የለ አሜን አሜን ኦኬ ሕራይ ቃል ህይወት የስማዓልና ኣቦና አሜን ካብዚ ክንመሃሮ ፀናሕናሲ ፅቡቅ ትምህርቲ እግዚኣብሔር ኣብ ልብና ይሕድሮ ኣነ ካብ ዝተምሃርክዎ እንዲ መብዛሕትኡ ግዜ ሲ እቲ ትርጉም ናይ ቃል ኪዳን ዘይምርዳእ እዩ ኣብ ከምዚ ዘብፅሕ ኮይኑ ይስማዓና ኣነ ሕጂ ቃል ኪዳን ክትኣቱ ከለኻስ ክትወልድ ኢልካ ንድሕር ኣቲኻ እታ ዕላማ ናይታ ቃል ኪዳን ተበላሻላ ማለት እዩ ሕጂ እቲ ኪዳን ልዕሊ ውላድ ክሰርዖ ኣለካ ኪዳንካ ካብ ውላድ ንላዕሊ ከምዚ ክንመሃሮ ፀናሕና ማለት እዩ ሕጂ እታ ቤተ ክርስቲያንን እቲ ምእመናንን ዘለዎ ርድኢት ኣዝዩ እታ ቤተ ክርስቲያን ክትግስግስን ክትምህርን እቲ ምእመን ከዓ ነቲ ፍትሕ ማእታን ንኸይስዕርር ወይ ዝሙት ንኸይስዕርር ከዓ ክደፍኣሉ ዘለዋ ማለት እዩ እታ ካልኣይቲ ከዓ ውላድ ወሊድካሲ መግቡ ትቕርበሉ ጉዳይ ጥዕንኡ እውን ትከናኸኖ ትምህርቱ ኩሉ ትሪኦ ማለት እዩ ትከናኸኖ ንውላድካ ግን ፅባሕ ንጎስ ተሓታቲ ምዃንካ ዘይምስትበሃል ኣሎ እሞ ኣብዚኣ እውን ክንርዳእ ዘለና ወለዶ ኮይና ንደቅና ኣብ ቅድሚ እግዚኣብሔር ሲ ተሓተቲ ምዃንና ዝተምሃርክዋ ማለት እዩ ብዛዕባ እንታይ ስኢንኩም ኩሉ ሂበኩም እንደ ኩሉ ገይረልኩም ዝበሃል ኣሎ እሞ ኣብ ዓድና ፅባሕ ንጎ እውን ተሓታቲ ምዃንካ ዘረድእ ትምህርቲ ተማሂረ ካልእ እውን እታ ቤተ ክርስቲያን ሲ ኣብዚ ናይ ምሩኻት እውን እዚ ሕጂ ዘንፀላልወና ዘሎ ጉዳይ ንኣምባሳደር ናይ ሰላም ኮይና ደኣ ስታይ ክትከውን ኣለዋ እምበር ብፍላይ ኣብዚ ሕጂ ዘለናዮ ጉዳይ ከዓ ቁሩብ ኮሚታት ይረአዩ እሞ ቃል ህይወት የስማዓልና ኣቦና
امين እግዚአብሔር ይደግፍካ ሳሙኤል ሓውና ሓሊፍናዮ ዝነበርና ዓባይ ነገር ኢኻ ዘኻኺርካኒ ቤተ ክርስቲያን ኣብ ቃል ኪዳን እዩቲ ቃል ኪዳን ዝምርኮስ እምበር ኣብ ውላድ ኣይምርኮስን እዩ ንሱ ስለ ዝኾነ ቤተ ክርስቲያን ከተምሕል ኮላ መኸነ ሓመመ ፀመመ ደኸመ ሓሰመ ኢለ ከይፈትሖ ወይ መኸነት ሓመመት ፀመመት ደኸመት ሓሰመት ኢለ ከይፈትሓ ብስም እግዚአብሔር ኣብ ቅድሚ እግዚአብሔር ኣብ ቤተ እግዚአብሔር ኣብ ቅድሚ ገልገልቲ እግዚአብሔር ኣብ ቅድሚ ስድራ ቤተይን ስድራ ቤታን ኣብ ቅድሚ ፈተውተይን ፈተውታን ብስም እግዚአብሔር እምሕል ኣለኹ እግዚአብሔር ይደግፍካ ብጣዕሚ ኣገዳሲነት ቢኣ ምክንያቱ ቤተ ክርስቲያን ቅድሚ ኩነት ውላድ ንቃል ኪዳን ንምጽናዕን ንምፍታሕን መሰረት ከም ዘይኮነ ቤተ ክርስቲያን ኣቀዲማ ልዕሊ ኪዳን ልዕሊ ውላድ ኪዳን ልዕሊ ምድራዊ ህይወት ኪዳን ልዕሊ ምድራዊ በረኸት ዘለዓለማዊ ህይወት ስለ ዝኾነ ብንጹር ተቐሚጥሎ ምዝኽኻሩን ምጉሳዩን ምሕልኳሱን ግን ጊደና ይኸውን ማለት እዩ ተኸላይቲ ዝበልካያ ጊደ ቤተ ክርስቲያን ኣብ ምሩኻት ኾና ውግእ ምስ ክርስቶስ ጠጠው እንተዳኢላ ንሰላም ክትጽውዕ ንሰላም ክትዓይ ምናልባት ከመይ ኣይሰለጠን ኣብ ታሪኽ እዚ ጉዳይ ናህናን ናይ ጎረቤትናን ምስ ተላዕለ ነርወጃን ቸርች ኣብ መንጎ ክልቲአን ኣብያተ ክርስቲያናት ኮይና ናህና መራሕቲ ሃይማኖት ንኣዲስ ኣበባ ከም ዝኸዱ ናይ ኢትዮጵያ መራሕቲ ሃይማኖት ኣስመራ ከም ዝመፁ ይዝከረኒ ኣብ እንዳ ማርያም ኣቡነ ጳውሎስ ዕረፍቲ ነፍሲ ሃቦም ኣው መፅኦም ክሳተፉ ይዝከረኒ እንታይ ውፅኢት ነይርዎ ዶ ይነበሮን ንታሪክ ንገድፎ ግን ኣብ ዘበና እውን ተፈቲኑ እዩ ናይ ብማእኸልነት ናይ ነርወይ ቤተክርስትያን ክልቲኦም መራሕቲ ኣብቲ ከቢድ እዋን ውግእ ዝነበረሉ ከይተረፈ ከምዚ ጅመር ነይሩ ኩሉ ግዜ ግን እታ ቤተክርስትያን ኣብ ዝኾነ ይኹን ግዜ ናይ ክርስቶስ ዕላማን ናይ ክርስቶስ መልእኽትን ሒዛ ኣብ ማእኸል ዝኾነ ይኹን ኩነታት ደው ክትብል ዳ እምበር ናብ ሓደ ወገን ክትዘብል ክትዘዙ ክትድግፍ ክትቃወም እዚ መንፈሳዊ መልእኽቲ ከም ዘይኮነ ከምኡ እንተዘይኮይና ከዓ እቶም ንዓኣ ዝመርሕዋ ኣብቲ መስመር ናይ እግዚአብሔር ከም ዘየለው ሓደ ዓብይ ምልክት እሞ እግዚአብሔር ዘስተውዕሎ እምሮ ይሃበና ሕራይ ካልኦት ሕራይ ብኩሉ ብመዝሙር ንብመወከሲ ጥቕስታት ይኹን ብሓሳባት እንታይ ተማሂርና ካብ ሎሚ ዝተሳተፍኩም ኩልኩም ሴተ ጻድቃን ኣስበተ ፍታን ንኽፈልኩም ግዜና ይቀራረብ ኣሎ ኣቦና ኣበይ መልአከ ሰላም ኣበይ ቀሽ ወልደ ትንሳኤ ቃለ ምዕዳን ሂቦም ብጸሎት ከዓጽውልና ነቦና ኣበይ መልአከ ሰላም ብኽብሪ ናብ ኣውደ ምህረት ዕድም ሕራይ ስማዕ ኣለኹ ድየ هو سمع الله بنا سمع الله صبغ سمع الله ሕራይ ክብርን ምስጋናን እግዚአብሔር ኣምላኽና ይኹን ኣቦና ጀመርያ ቋድሃን መጽሐም ብኸላይ ድማ ቃለ ህይወት የስማዓልና ንሕና ድማ ከም ሰማዕናዮ ክንነብር እግዚአብሔር ይርዳእና መዝሙር ዘመርክን ንመዝሙር ብጥቕሲ ጌርኩም ዝመለስክን ከምኡውን ነዚ ክንምሃሮ ፀናሕና መኻናት ብዛዕባ ሰራሕተኛታት ብዛዕባ ምሩኻት ድማ በቢ ወገንኩም ሓሳብኩም ክትቡ ፀናሕኩም ኣሕዋትሓት እግዚአብሔር ዘመን ኣገልግሎትኩም ይባርኽ ኣገዳሲ ትምህርቲ ኢና ክንምሃር ኣምሲና ኣብታ መኻናት ትብል ቁርብ ሓሳበይ ከብየ ምክንያቱ ኣብ ሕብረተሰብና እዚ ዓብይ ፀገም እዩ
جزا حدا سدرا بيت انت زي قسينا هاجر كتقسنا يتخيلن هاجر ملو هاجر مالت እኩብ ስድራ ቤታት ስለዝኾነ ኣብ ግዜ ውሉድ ዘይምርካብ ብዙሕ ነገር ኢኻ ትሰምዕ ብዙሕ ነገር እውን ድመፅእ ክልተ ነገር ክንርኢ ኢና ሓደ ውሉድ ሲኢኖም ብሰበይቱ ዝተፈተነ እቶም ሓደ ድማ ولد سينو اتا سبيت غويا بسب اياغنا زتصانا نعت كنرئينا اتي بسبيتو زتفتنه اب كند اغزيابير فقاد سبيتو دما زمل اماني تدعلنا ابونا ابراهيم ابوري زفترت معرف 10 شدشته كاب حدا كسب شدشته زلو انت دارينا ادينا سارا نبنا ابراهيم تعيلاتو ولد سلازي ولدته لسي اغار تبحال دما غبصاويت غزئت نيراتا شعو نبنا ابراهيم ادينا سارا انت تعيلاتو كي ولد እግዚአብሔር عزيني امو من الباش በዚኣ እንተ ተፋራኹሲ በጀኻ ናብታ ግዝእተይ ግብፃዊት ኣጋር ውቶ ምስ በለቶ ኣቦና አብርሃም ድማ ብዘይ ሓደ ነገር ንቃል ሳራ ሰምዐ ይዝብለና نابت أوريزة فترة معرف 10 تغنريو خلنا نابت أنا زريئك كاب صدرها كاب عددك كاب بطها كاب كله وسا خبل خلة دمس بدي أبير سميعي وسيو وزحات كقبرك كأيد ما يلوه يو قد نزق على زي رسيع ويقديفو نقان سارة سمعي زبلنا أبراهام دما نتا ግብፃዊት ወሲዱ ወሲዳ ባድ ሳራ ንሰብኣያ ሃበቶሞ ናብኣ ድማ ኣተው ይዝብለና ሽዑ ድማ ጠነሰት ምስ ጠነሰት ኣጋር መጀመርያ ከምዝ ጠነሰት ምስ ረኣየሲ ንእመቤታ ኣቃለለታ ይዝብለና تأمى بيتامنيا أدينا سرعة كان مجد إجزاء وسينا مجدنا نتعبوا كاب قال إجزاء وسينا قال سب سمعنا نقبره مجمريا نمني تحسران تودكات نعناي إتا سب آيات دفافاتو إتا سب آيات نبكال خيط زفك أدهلو እታ እመቤቴ እንዳበለት ትግዛእ ዝነበረት ኣጋር ግና ምስ ጠነሰት ንሳራ ኣቃለለታ ምክንያቱ ባዕልኻቶም ፀው ሰበብ ብዙሕ እዩ እሞ ኣብዚ ብዙሕ ሎሚ እውን ብክልት ክልቲኦም ተሰማሚዖም እኮ እታ ሰበይቲ ተፍቅደሉ حدارم من نجبرو قال كده أنا من نحلوسي كاب قال كل دي كالي ساراكو نا أبراهام أفكيد هولي نبال كلامون زرب زحنا جرونا له أفكيد هلو حكي جن مجمري أنا ماني سعي كوينوا نعيش سعي كوينوا كاب حق زي أبي روسي حاجوس يلن كاب حق زي أبي روسي خادستهلن كاب حق زي أبير وثيخان ملؤ نجار يلن أما نحن تسامعنا صدق نقبر تسامعنا قال كده نحن حلو
تسامعنا قال كيداننا خنخبر تسامعنا حدنتنا خنصنع أمبر تسامعنا قال كيدان كنفرس تسامعنا دما حاجات كنقبر بزي فقاد እግዚአብሔር አይኮነን ሕጊ ወይ ድማ ትእዛዝ ቤተክርስቲያን ሆነ አይኮነን ምክንያቱ ክዳጋገም ጸኒሕ ይትቃል حمامات مخانات عورات كله أبري كونديشن أبقى الكيدان قدم خونات يلا كتاب موت النفالة حزن له حقوس له حمام له طعنا له مركب له مسأنا له مبايع له حقوس له كتاب موت النفالة جن زي أحنسا خمسة قريش سبحان لو ممكن بزح نجار يخات سمع قدف ولد وليد كاسي أولد راح ولد السبيت تخويناون أودات كدلنا بقال زخية دلو كيزي نازلنا جابيري محرنا إتي تخيل أي تدمع قوهيا ولد بمسأنا بخالق تنعيقة بخالق تصريفة أبقى تجعنالا أسا أنا عيقنا مس قوحيات مس حزنات مس بخيات دمع بسبقايا زتدبست بسبقايا دمع زتحقست أبقى داماي ساميئل معرف حدا كاب قصري 4 سقاب شمون تزلون تدارئنا اللي كان زسوا الله معلت مسمسة إتا بنينا سبيتون نخلهم أوداتن أوالدن نقدي حبهم نحن قنا أجي أبيهر مع أنا عاصيكو نسو صفاتوا أنا برمو فقد غيرو حبا أجي أبيهر مع أنا سلاز عاصوكنا إتا مساررتا ما أنت خطوة ريايلا من مليسا تبايش ولا نبرت إتا بنينا تبحر سبيتي ولد سلاز نبروا حنا قنا أجي أبيهر مع أنا عاصيو ولد سلازي نبراسي كل جزء تبايش ولا توجهيا نبرة نسو عمتكم مزجبر بتانا بيت جزء أبير تديب الله جزء تنينا كم إن بلد تبايش ولا نبرة نساخ أبخير هاي بلد تندمع غنيات حمت مسألة عبتن إجزاء أبير مسوءة تسوى قالوا ذهب كان نولد بارخ الليل ذهب كان نولد نعخاز وكون نقبرم عبكن دم مبال إسا بحيلا بتغضى 5 ساعات ولد سلازة حقفت نتاولد زي باللهنا أحمد مسألة تبايش ولا تساق يعني را كابزت تل على دماء أي بلع ستلا هنا دماء تايتخون نرا توقوه نرا تاوت الشمان تعجن رأيا شعو إلك أنا سب آيا حنا انت هونك إخ اتبخي انت هونك إخ زي تبلعن انت هونك سلبخو قوي قالو كاب 10 تولد أنا دو أي شكل بلا كبرنا أملاخ يقول منيزي إلك أنا سب آيا نهانا يقول سبلا زلو أي تبكي بلعي لبخا أيوبه كاب 10 تولسي أنا دو أي شكل مبار مسألنا ويدما مدقاف قدم كاوشتخا يخجمر زلو كلتخا بصولت كلتخا دما نأملاخ إن أمسجنكا كم فقادكا إلكا اندحر منبار اللي خوينو እግዚአብሔርን አመንጎናሉ እግዚአብሔርን ካል ዘባራቱ ይሰደልና ወለዱን ከበና ኸል ወለዱን ተዘይሃበና ኸል ከምዛ ናይ ኤልቃና ካብ 10 ወልድሲ አነዶ አይሐሸከን እግዚአብሔር ይخدነና በሪ ናይ ዝወለድካ ኮይኮነን ምኻናት ሕሻ ካባና ኢሎም ዝራጎሙ ከይደቆሱ ዝሓድሩ ዝጉህዩ ኩንኮ ብዙሓት ኣለዉ ወለዱ ምርካብ ኣይኮነን ወለዱ እንትዖይ እግዚአብሔር ዝኸብረሉ ንሕና ንሕጎሰሉ ትኾነ እምበር መፀውዒ ሽም ወይ መባዝሕቲ ዓለም ኣብ ቁፅሪ ዓለም መፂኦም እግዚአብሔር ዝቆጥዑን ዓና ድማ ዘሕዝኑ ኮይኖም እንታይ ይጠቕሙና ወላ ሓደ እሞ ኩሉ
ካብ እግዚኣብሔር ምዃኑ መጀመርያ ግን ካባና ክጅን መርከም ዘለዎ ዋላ ትብደገ መጽኡ ፈታዊ ኹን ወይ ቤተሰብ ኹን ወይ ዓርክ መሓዛ ኹን ድሕር ከሽካዕልል ኮይኑ እኮ ነቃዕ ተፈጢርካሉ እሞ እቶም ውሉድ ዘሎና ውሉድ እግዚኣብሔር ዝሃበና እምበር ናትና ከም ዘይኮኑ ናይ እግዚኣብሔር ገርና ከነዕብዮም እግዚኣብሔር ብውሉድና ከም ዝሓተና መፀውዒ ሽምና ዘይኮነስ ዝያዳ ንክብሪ ኣምላክ ከም ዝህበና ናይ ኣምላክ ገርና ከነዕብዮም እግዚኣብሔር ይሓግዘና እቶም ውሉድ ዘይብልና ድማ ውሉድ ካብ እግዚኣብሔር እዩ ንእግዚኣብሔር ንለምን እግዚኣብሔር ከምኡ እንተኮይኑ ፍቃዱ ኸ ሰብኣይ ንሰበይቱ ውሉዳን ሰብኣያን ሰበይቲ ድማ ንሰብኣያ ውሉዱን ሰበይቱን ኮይና ኣምላኽና እናኽበርና እናኣመስገና እውን ክንነብር ንኽእል ኢና ኣብ ኩሉ ግን እንታይ የድልየና ኣብ ውሉድ ምርካብ ምስኣን ጸሎት የድልየና ውሉድ ብምርካብ ኣይኮነን ኣብ ዓለም ሓጎስ እቶም ውሉድ እግዚኣብሔር ተተሓጒሰሎም እዮም ንዓና ሓጎስና ዝኾኑ እሞ ኩሉ ግዜ ምፅላእ እዩ ኣዴና ርብቃ ውሉድ ደንጉያ ከም ዝነበረት እዩ ዝነግረና ኣብ ዘፍጥረት ምዕራፍ 25 ቁፅሪ 25 ኢሳቅ ግና ስለ ርብቃ ንእግዚኣብሔር ለመኖ እሞ እግዚኣብሔር ድማ ተለመኖ ርብቃ ድማ ጠነሰት ይዝብል እሞ እግዚኣብሔር ኣይውድኦን እዩ ኣብ ዓለም ብዙሕ ኢኻ ትርኢ ግን እቲ ከይድካ ፈትን ዝብል እቲ ምፍታን ርኢናዮ ኣዴና ሳራ ባዕላ ዘምፃእቶ ምኽሪ ንዓኣ መንዓቂኣ ኮይኑ እዚ ናይ ኤልቃና ንሪኦ ዘለና ድማ ልቢ ዝጓሃየ ሰበይቱ ይሕጉሱ ናብ እግዚኣብሔር ተመሊሳ ምስ ለመነት ሃና እውን ወዲ ሂብዋ ከም ቃላ 3 ዓመት ምስ ገበረ ናብ ቤተ መቅደስ ንሳሙኤል ምስ ወሰዶ ካኒኤል ነቲ ቆልዓ ክቅበሎ ከለውን ሲኣቶም ሕጂ ድማ ውሉድ ንዓታቶም ዝኾነ ሃቦም ኢልዎ መሪቑ ሳሙኤል ተቐቢሉ ብጸሎት ንኤልቃናን ንሃናን ምሰፋኖም እታ መኻን እትበሃል ነበረ ድሕሪ ሳሙኤል እውን 5 ውሉድ ወሊዳ እሞ እግዚኣብሔር ኩሉ እዩ ዘለዎ እሞ ብከምዚ ብቃል እግዚኣብሔር ተመሪሕና ብምክኣል ብፍቅሪ ብምትሕልላይ ክንነብር እግዚኣብሔር ይሓግዘና ይቕረታ ለማዓልቲ ኢንተርነት ስለዝኣበየኒ ብቴሌፎን ተንኪው ዶክተር ጽጋቡ ብቴሌፎን ይእትኒ ዘሎ እሞ ብጸሎት ክንዓፁ ንዓርቢ ድማ መድሃኒ ዓለም ወርሓዊ እዩ ቅዳሴ የለና ሰዓት 6 እኮ ክንከፍት ኢና ክሳብ ፍርቂ መዓልቲ ማህሌት ኣሎና ካብ ፍርቂ መዓልቲ ድማ ቅዳሴ ክናቱ ኢና እሞ እቶም ግዜ ዘለና ካብ ስራሕ ዕረፍቲ ዝኾንና መፂና ቅዱስ ቁርባን መፂና ኣብ ጸሎት ክንካፈል ቤተክርስትያን ትዕድም እምበኣር ናይ ሰላም ጸሎት ብፅሕና መደብና ብጸሎት ክንዓፁ ኩልና ካብ ዝፅለና እዩ ሓፍ ንበል ምንቲ ሰላም ፅለ ጸሎት ከም ብሓደሽ ኩልን ዝእግዚኣብሔር በጎይታናን መድሓናን ኢየሱስ ክርስቶስ ምንቲ ሰላም ዝሓንትን ልዕሊ ኩሉ ዝኾነት ቅዱስ ቤተክርስትያን ልምና ኣለና ኣብ ልዕሊ ህዝብን ምእመናንን ብዙሕ ሰላም ክህብ ንኩሉ ሰላም ስልጣን ዘለዎ እግዚአብሔር ኣምላኽና እዩ ምንቲ ሰላም ጸልይ ብሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ምጻእ ብሰማይ ከምኡ ድማ ምድሪ ይኹን ዕለት እንጀራና ለማሃበና ንሕናን ዝበደሉና በደሎም ከም ዝሓደግናሎም በደልና ንዕሰና ደገ ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለኣለም ናትካ ኢልና ኣሜን ወዝቴ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኸ ድንግል ኢኺ ብስጋኸ እውን ድንግል ኢኺ ኣደ እግዚኣብሔር ፀዋት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኩም ረኺቡ ወምልተ ጸጋ እግዚኣብሔር ምሳኺ እዩ ወፍስሕቲ ደስ በልኪ ሓጢኣትና ክሰርየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ኮኑ ኩሉ እቲ እግዚኣብሔር ልምነካን ማልደካን ኣለና ወንጉስ ሰላም ሃበና ኩሉ ይብካና ከምኡ እግዚኣብሔር ኣትርየና ጸጋኻው ነፍሰልና ጀካኻ ንፈልጥ ባዕዳ ኣምላኽ ይብልና ብስምካ ንሰምን ንፅውዖን ኣለና ብሰማያት ዘለኻ ንስኻ ሰላም ከዓብሎ ነፍሲ ኩልና ሓደር ኣብዚ ዓለምን ዝብንባራም ሰላም ሓሉ ኩሎ መራሕትን ሰበ ስልጣን ብቅዱስ ስምካ ሰላም ሃቦም ኣብ ዙርያናን ዘሎ መኳንታ ዛብካ ምኽራር ኣብ ምእታውናን ሙፃናን ዘሎ ጉራውትኖም ብኩሉ ሰላም ሓልዎ ወዶን ብቕኑዕን ህይወት ክንነብርን ብኩሉ ሰናይ ኣምልኾ ድማ ንኣኻኒ እግዚኣብሔር ብምፍራሕ ብሕያውነት ክንርከብን ክርስቶስ ምስኡ ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ለመን ኩሉ ሰዓን ንዘለኣለም ዓለም ኣሜን ቅዱስ እግዚአብሔር አምላክ
زنبركا زلخا كل حليف كارمان زل عالم عالم تنبر كمسراك سامارا كبسميك سعدبو بسم كان زل عالم عالم تمسكنه سلام لغنت كان سلفت عرينت كان قدس اجابي رام لغنا نخبرك كان مسكنك نقلقلك كان قزأك نسجدلك كلنا ساعات معلت زبارك كان نسخاخم ساعات مش دي ساعات زالي تدي بارخل سلام دعالك أنا نمسكنك سلام كتحضرنا لمنك ساعات جمسانا زلخان مسكنك ترى هيوتنا دما بسانا خدكم كيف في اللينا ما وقبك زقبا أزيد ما إجابي رام لخنا نفس ما يزت أمتنا تقول خن مهارو زمسنا دما أو قبري أو إلنا مدراو بركات السماوي وتن كنرخبلو استغى حق زنا سلام اسمع زي كنس تسمعنا تقال أو قبل خنا وعلو استخارج عنا تفوخ زل عالمنا سلام نزازل لنا يهاجر سلام هاجرنا نزبنا نقرابتنا من قنا سلام حبنا زحجي داقماي تولعو زلو هاجرنا قرابتنا وقئن ورا وقئن دما حجون እግዚአብሔር أملخنا نسخة يأكل بلنا بعد زقصرو سبات ملينا سب يتطفئ زلمو እግዚአብሔር أملخنا نبرتي عن له سدرا بيت تبتاتنا الله منأسي بكل وقن እግዚአብሔር أملخنا وتوم كم قصلي رقف أكالهم دما كم شغورتي قردد علمو እግዚአብሔር أملخنا نايزت أنك زدما بعد زقصرو وحدات سبات يوم እግዚአብሔር أملخنا سلطانهم كنوحو كرحنتم إمام كرويو بوددخا المسكين بهزان بزقوي እግዚአብሔር أملخنا يطالعوا يصاوت يوم زلهم مقن حيهم نتوشتم حديرو دم زست زلو ديابلو ساوسيخا سخاناي سلام وشتم الأيام ناب عرقي ناب سلام ناب ترابيزا خمسو እግዚአብሔር أملخنا سخا أيرو سخا لوطم እግዚአብሔር أملخنا حمد ناجرمو أب أف مقابر زبصح قدميهم بدقي اسرا زي ملؤ أودات أوالد بهصانات يوم زصاوتو زلو دقم حقفم እግዚአብሔር أملخنا توم زطفو زلو ولدون دق خمزه ولد خمزه لو كسمعهم እግዚአብሔር أملخنا እቶም ኣብ ስልጣን ዘለው ሕጅውን መንፈሳውያን ይኹኑ ስጋውያን ብኩሉ መራሕቲ ዘለው እግዚአብሔር أملخنا ይልቦም ተክፍ ከባቢ ሰላም ወረ ሰላም ክንሰማዓሉ ምሕረት ዝወርደሉ ግዜ ምፃልና እግዚአብሔር أملخنا ወአልና ሰላም እናናፍቅና ኢና ነበር ዘለና እዚ ድማ ሰላም ሂብካና መሓዙ ግን ኣይከኣልና ተዓቢናሉ መንከባና ኢልናሉ ተጃሂርናሉ ንዓኻ ክብሪ ኸሊእናሉ ብሓይልና ብክእለትና ኣምፂናዮ ኢልና ሕጂ ድማ ናቱ ዝወለዶ ድማ ንርኢ ኣለና ጅውን ከም ምሕረትካ እምበር ከም በደልና ይትኺደና ከም ምሕረትካ እምበር ከም በደልና ይትኺደና ከም ምሕረትካ እምበር ከም በደልና ይትኺደና ይቅረ በለና ተወሊዶም ዓብዮም ዳስ መርዖም ዳስ ትምህርቶም ምራቆም ተሰል ኮምፒውተር መፅሓፍቲ ሕጆም ናብ ትምህርቲ ናብ ቤትካ መፅኦም ንምስጋና ዳ እምበር ዘዝተወልደ ንበረኻ ዳስ ሓዘን ዳስ ቀብሪ ዳይ ዋይዋይታ ጥራሕ ክትካል ይኣክል በለና ዳስ ሓጎስ ዳስ ዕልልታ ዳስ ምስጋና ክቅየር እግዚአብሔር أملخنا ፍቃድካ ይኹን ንዓና ተጠሚትካ ከምኡ ዘምፅእ ግብሪ የብልና ንስኻ ግና ከም ምሕረትካ እምበር ከም በደልና ይትኺደና ሓንቲ ሰናይ ግብሪ ሓንቲ ፅቡቕ ስራሕ ጥዑም ዘረባ እውን ካባና የለን ንስኻ ግና መሓሪ ኢኻ መሓረና ስለቶም መንእሰይ ስለቶም ህፃናት ስለቶም ዝጥውሮም ስኢኖም ዘለው ኣረጋውቲ ሓሚሞም ታኒካ ማይ መሪሑ ናብ ደገ ሽንቲ ማዮም ክደፍኡ ዝመርሖም ዝሰኣኑ ዝወለዱ መኻናት ዝኾኑ ኩሉ ነገር
جابير أملخنا سخاطر الخمة يقرب لنا إحنا نزبنا نبدلنا كائنا ما يقرب لنا إحنا نزبنا نبدلنا كائنا ما يقرب لنا إحنا نزبنا نبدلنا كائنا ما يقرب لنا زبق ولا أخلد ما أفرا أمر تبصحلنا نتبقى إلى زلو أفرا أمر تزبصحو من أسينا دما أبكندنا كينات زر ووخ عزدو فارك يقول كوابنا تقل حيمانة صادق برخة رجيت خلال بنادينا قدس لنقر مريم ملادنا بنعم الله ترادنا بنهينا بيتنا هوريات من صادق أن سمايتات صلاتي تفلينا كم تنهوريا الزمهر كيما في سمايتنا بربنا نولنا نسواك سنكاي قدس ونسخال فارك أنطاف سمايكم بالمنطق هالة تنجرانا لما حبنا احنا نزبدلنا بدلهم كم زحدقنا لهم بدلنا نوسع كفارحنا نمبر فتناين تتون نقصن حيلين كبر نزل عالمنا تكاين معمين وزت يا مريم بناي قدس جبريل مناف سلام تسلام حلنا غدا نقلي خبز كهون هذا إجابة يرتبط بيتسرع والسلام لكم سرقة نستبرفتي كفرك رسوم ومنتسق إجابة يرمساق يوفس دسفلك هذه أدنى خسر يلنا نفط وجه يسكوسس من تانا حرت لنا من النامية يفتح ويشرق جينا ملك نودان يسكوسس كان يكاغانا سرعات يدم ساسي أبسا ولو بركساتي انتم أبي كانت ويدي كنات ورن سارو بسانة بسمك كنوا فتانون تعني يرسيانت كلان سمع زيو مهار النقص اسم العصر تختي زيو مهار النقص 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 زحلف مهار الناب زي ما تحلوا الناب عفوا ما تسكرش انت اجزيتنا مريم مهار النقص اسم العصر تختي انت اجزيتنا مريم مهار النقص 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 سغا غويتانا ኢየሱስ ክርስቶስን ፍቅሪ እግዚአብሔር አቦን ሕብረት መንፈስ ቅዱስን ኣብ ልዕለይና ኣብ ልዕሊ ኩልኩምን ኣፅፈን ድርብን ኮይኑ ይውረድ ስለ ኩሉ እግዚአብሔር ምስጋና ይብፅሓዮ ብርክለይቲ ይግበረልና ኩልኩም ንኩልክን እግዚአብሔር ዘመን ኣገልግሎትኩም ይባርኽ ኩሉ ተምሃርናዮ ድማ ንዓና ንበረኸት ንኣምላኽ ድማ ንክብሪ ይኹን آمين قال وتسمع لنا بوتاتنا كلكم እግዚአብሔር ናይ ኣገልግሎት ዘመንኩም መለለሽ ዕዚዝ ይባርኽ ብሩኽ ለይቲ آمين آمين كلنا برخليتي آمين أبونا كلكم أبوتاتنا بالدعم ጽቡቅ ጌርኩም ከዓመሊሽኩም ገሊጽኩም ለና ኣቦና ቀሺ ወልደንሰ ቴንክ ዩ ብጣዕሚ በርሂዩልና ተመስገን መድኃኔዓለም ጥዑም ለይቲ عمليتي እግዚአብሔር ዝተመስገነ ይኹን ጽቡቅ ተማሂርና ብሩኽ ለይቲ ኩልኩም ቤተሰብ ናይ መድኃኔዓለም كلهم حزب እግዚአብሔር ነዚ ቅድስት ቤተ ክርስቲያን ትህቦ አገልግሎት ምስራሕኩምን ጉዳይኩምን ብምጥዓዓም በንቃድወን ብጥብዓትን ኣብዘት ዘለኹም ኾንኩም ክትካታተሉ ዘምሰኹም ቅድስት ቤተ ክርስቲያን እሴተ ጻድቃን ኣስበት ፍታን ይኸፈልኩም ትብል ክሳብ ዝሕጂ ብድሓነ ሰላም ዝዓቀበና ልዑለ ባህሪ ፈጣሪና ናይ ባህሪ ምስጋና ይብፅሓዮ بدحان سلام عقيبو أبز مزق بعنا بدحان سلام كجبعنا قدوس فقادو يخون لنا سلام حدرو بسلام يرخبنا